ኣዒንተይ ናብ ኣኽራን ኣልዕል ኣለኹ። ረድኤተይሲ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሄር እዩ ዝመጸኒ። ንሱ ንእግርኻ ኣየሰናኽልን፣ ሓላዊኻ ኣይታኸስን። እንሆ፣ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚኣብሄር ሓላዊኻ እዩ። እግዚኣብሄር ኣብ የማነይቲ ኢድካ ጽላልካ እዩ። ኣሜን። ጸሓይ ብመዓልቲ፣ ወርሒ እውን ብለይቲ ኣይክወቕዓካን እዩ። እግዚኣብሄር ካብ እከይ ዘበለ ክሕልወካ፣ ንነፍስኻ ክሕልዋ እዩ። እግዚኣብሄር ካብ ሕጂ ንዘለኣለም ምውጻእካን ምእታውካን ክሕሉ እዩ። እግዚኣብሄር ይመስገን፣ ረድኤትና ዝኾነ እግዚኣብሄር። እስከ ኣብ ቅድሚ እግዚኣብሄር በዛ ንግሆ እዚኣ እግዚኣብሄር ይመስገን ብምስጋና ክንቀርብ ኢና። ኣታ ንረድኤተይ ኣብ ሰማያት ዝተወጣሕካ ቅዱስ እግዚኣብሄር ተባሂሉ ተጻሒፉ እዩ። ሃሌሉያ! ኣታ ረድኤትና ዝኾንካ ኣምላኽ፣ ኣንታ ሓላዊና ዝኾንካ ኣምላኽ እግዚኣብሄር፣ ሎሚ ነመስግነካ ኣሎና፣ ብምስጋና ኣብ ቅድሜኻ ንቐርብ ኣሎና እግዚኣብሄር። ንስኻ ንጉስ ኢኻ፣ ንስኻ ኣምላኽ ኢኻ እግዚኣብሄር፣ ተመስገን። እግዚኣብሄር ኩሉ ግዜ ትሕልወና እግዚኣብሄር፣ ስለና ኣይትድቅስን፣ ስለና ኣይትታኸስን ኢኻ እሞ ነመስግነካ። ሃሌሉያ። ሃሌሉያ። ረድኤተይሲ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሄር እዩ ዝመጸኒ። ሃሌሉያ። እግዚኣብሄር ሆይ፣ ንረድኤትና ኣብ ሰማያት ዝተወጣሕካ። ሃሌሉያ። ኣምላኽ፣ በዛ ንግሆ እዚኣ እግዚኣብሄር ነመስግነካ ኣሎና። ኣብ ቅድሜኻ ብምስጋና ንቐርብ ኣሎና እግዚኣብሄር። መልኣኽ እግዚኣብሄር ኣብ ዙርያ እቶም ዝፈርህዎ ይነብር፣ የናግፎም ከኣ ተባሂሉ ተጻሒፉ። እግዚኣብሄር ይመስገን። ኣታ መናገፊ ኣምላኽ፣ ኣታ ካብ ጉድጓድ እተውጽእ ኣምላኽ፣ ኣንታ ካብ ዓዘቕቲ እተውጽእ ኣምላኽ፣ ሎሚ ነመስግነካ ኣሎና። ረድኤትና ንስኻ ኢኻ እግዚኣብሄር ሆይ፣ ካብ ክፉእ እትሕልወና እግዚኣብሄር ተመስገን። ምስጋና እዩ ቋንቋና እግዚኣብሄር። ሃሌሉያ። እግዚኣብሄር መልኣኽትኻ ሰዲድካ ካብ ክፉእ ስለ ተውጻና፣ እግዚኣብሄር ሰናይ ዘበለ ስለ ዘይጎድለና ነመስግነካ ኣሎና። ሃሌሉያ። ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ረድኤተይ ካብ ሰማያት እዩ ዝግስግስ፣ ረድኤተይ ካብ ሰማያት እዩ ዝግስግስ፣ ረድኤተይ ካብ ሰማያት እዩ ዝግስግስ፣ ረድኤተይ ካብ ሰማያት እዩ ዝግስግስ። ንረድኤተይ ሰይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ ይሰምዓኒ። ረድኤተይ፣ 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 ኣውያተይ ብኹሉ የድህበሉ። ረድኤተይ፣ ሰይ፣ ረድኤተይ፣ ረድኤተይ፣ ክጽውዕ ከለኹ ይሰምዓኒ። ረድኤተይ፣ ረድኤተይ፣ ኣውያተይ ብኹሉ የድህበሉ። ረድኤተይ፣ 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 ንረድኤተይ፣ ሃሌሉያ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ፣ እወ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ሰማያት እዩ ዝብገስ፣ ረድኤተይ ካብ ሰማያት እዩ ዝግስግስ፣ ረድኤተይ ካብ ሰማያት እዩ ዝፍልፍል፣ ረድኤተይ ካብ ሰማያት እዩ ዝብገስ። ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ሃሌሉያ። ክጽውዕ ከለኹ ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ብኹሉ የቕልበሉ ረድኤተይ፣ ረድኤተይ፣ እወ ረድኤተይ። ሃሌሉያ የሱስ። ይሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ብኹሉ የድህበሉ ረድኤተይ፣ ረድኤተይ፣ ረድኤተይ። ሃሌሉያ እግዚኣብሔር። ኣታ ንረድኤትና ኣብ ሰማያት ዝተወጣሕካ እግዚኣብሔር፣ መን ኣሎ ከማኻ እግዚኣብሔር? ሃሌሉያ፣ ሃሌሉ። ኣዒንተይ ናብ ኣኽራን ኣልዕል ኣለኹ። ረድኤተይሲ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ሃሌሉያ። ኣታ ረድኤትና ዝኾንካ እግዚኣብሔር፣ ኣታ ካብ ክፉእ እትሕልወና ኣምላኽና እግዚኣብሔር፣ ነመስግነካ ኣሎና። ክቡር ሽምካ ይባረኽ እግዚኣብሔር። ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ንሕናስ ኣይንፈርህን ኢና። ሃሌሉያ። ባሕሪ እንተተናወጹ፣ ማያት እውን እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ሃሌሉያ፣ ንሕናስ ኣይንፈርሕን ኢና ተባሂሉ ተጻሒፉ እዩ እግዚኣብሔር። ኣታ ዘይትታኸስ ኣምላኽ፣ ኣታ ዘይትድቅስ እግዚኣብሔር፣ በዛ ረፍዲ እዚኣ ነመስግነካ ኣሎና። ኣታ ረድኤትና ዝኾንካ እግዚኣብሔር፣ ኣታ ሓይልና ዝኾንካ እግዚኣብሔር፣ ኣታ መዕቆቢና ዝኾንካ እግዚኣብሔር፣ ነመስግነካ። ነመስግነካ እግዚኣብሔር፣ ለይትን ቀትርን ተሓልየልና እግዚኣብሔር፣ ንዓና ክትሕሉ እግዚኣብሔር ኣይትድቅስን ኢኻ እሞ ተመስገን። ካብ ጉድጓድ መንቲዕኻ ኣውፂኻና ኢኻ እሞ ተመስገን። ካብ ዓዘቕቲ ጸልማት ኣውፂኻና ኢኻ እሞ ተመስገን። ርኢናካ ኢና እግዚኣብሔር፣ ርኢናካ ኢና እግዚኣብሔር ከተናግፈና። ኦ ኢየሱስ፣ ሃሌሉያ፣ ሃሌሉያ፣ ነመስግነካ ኣሎና፣ ንባርኸካ ኣሎና እግዚኣብሔር፣ ሃሌሉያ። ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ፣ ሃሌሉያ። ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ሃሌሉያ የሱስ። ነኽብረካ ኣሎና። እግዚኣብሔር ይመስገን። ሕጂ ድማ ክንዘምር ኢና። እግዚኣብሔር ይመስገን። ጸሩ ናይ ሰብ እትጸውር እንዳበልና እግዚኣብሔር ይመስገን። ሃሌሉያ፣ ሃሌሉያ። ንረድኤተይ፣ ንረድኤተይ ዝመስሎ መን ኣሎ? ነኽብረካ እግዚኣብሔር፣ ሽምካ ይኽበር እግዚኣብሔር። ጾር ናይ ሰብ ትጸውር ንስኻ፣ ዝኸበዶም ይመጹ ናባኻ፣ ሓይሊ ዝደለዩ ሓይሎም ኢኻ፣ ንሕቶኦም ኩሉ መልሲ ኢኻ። ኣነ እውን ነዚ ተረዲኤ ይመጸካ ኣለኹ፣ ይመጸካ ኣለኹ፣ ጾረይ ተሰኪመ ጾር። ጾር ናይ ሰብ ትጸውር ንስኻ፣ ዝኸበዶም ይመጹ ናባኻ፣ ሓይሊ ዝደለዩ ሓይሎም ኢኻ፣ ንሕቶኦም ኩሉ መልሲ ኢኻ። ኣነ እውን ነዚ ተረዲኤ ይመጸካ ኣለኹ፣ ይመጸካ ኣለኹ፣ ጾረይ ተሰኪመ። እቲ መወዳእታይ ጸቢቑ ክርኢ ይደሊ ኣለኹ። እቲ መወዳእታይ ጸቢቑ ክርኢ ይደሊ ኣለኹ። መስቀለይ ከቢዱ፣ ምጻሩ ሲኢነ፣ ኦሆ፣ ብውሽጢ ብደገ፣ ኣይከኣልኩን ኣነ፣ ኦሆ። ሓይልኻ ሃበኒ ንኹሉ ክጸሮ፣ ክጸሮ፣ ክጸሮ። ሰማያዊ ምግላጽ ኣብ ልበይ ኣንብሮ፣ ኣንብሮ፣ ኣንብሮ። ኣብዚ ክፉእ ዘመን ንኽእመነካ እዚዩ ድሌተይ። ናይ ምድሪ ጉዕዞይ ብዓወት ተፈጺሙ ክርኢ መወዳእታይ። ጾር ናይ ሰብ ትጸውር ንስኻ፣ ዝኸበዶም ይመጹ ናባኻ፣ ሓይሊ ዝደለዩ ሓይሎም ኢኻ፣ ንሕቶኦም ኩሉ መልሲ ኢኻ። ኣነ እውን ነዚ ተረዲኤ ይመጸካ ኣለኹ፣ ይመጸካ ኣለኹ፣ ጾረይ ተሰኪመ። እቲ መወዳእታይ ጸቢቑ ክርኢ ይደሊ ኣለኹ። እቲ መወዳእታይ ጸቢቑ ክርኢ ይደሊ ኣለኹ። መስቀለይ ከቢዱ፣ ምጻሩ ሲኢነ፣ ብውሽጢ ብደገ፣ ኣይከኣልኩን ኣነ፣ ኦሆ። ሓይልኻ ሃበኒ ንኹሉ ክጸሮ፣ ክጸሮ፣ ክጸሮ። ሰማያዊ ምግላጽ ኣብ ልበይ ኣንብሮ፣ ኣንብሮ፣ ኣንብሮ። ኣብዚ ክፉእ ዘመን ንኽእመነካ እዚዩ ድሌተይ። ናይዚ ምድሪ ጉዕዞይ ብዓወት ተፈጺሙ ክርኢ መወዳእታይ። ሓይልኻ ሃበኒ ንኹሉ ክጸሮ፣ ክጸሮ፣ ክጸሮ። ሰማያዊ ምግላጽ ኣብ ልበይ ኣንብሮ፣ ኣንብሮ፣ ኣንብሮ። ኣብዚ ክፉእ ዘመን ንኽእመነካ እዚዩ ድሌተይ። ናይዚ ምድሪ ጉዕዞይ ብዓወት ተፈጺሙ ክርኢ መወዳእታ። ሃሌሉያ። ምሳይ ኔርካ። ኣይተፈለኻንን፣ ኣይተፈለኻንን፣ ጽላልካ ኮይኑኒ ጸግዕን ከውልን። ኣታ ሓይለይ፣ ኣታ ሓይለይ ንዓኻ ምስጋና እዝምር፣ ለውሃትካ ክዝክር። ብመዓልቲ ጸበባይ መዕቆቢ ኮንካኒ፣ መን ኣሎኒ ክብል? ምሳይ ኔርካ ኣይተፈለኻንን፣ ኣይተፈለኻንን፣ ጽላልካ ኮይኑኒ ጸግዕን ከውልን። ምሳይ፣ ምሳይ ኔርካ ኣይተፈለኻንን፣ ኣይተፈለኻንን፣ ጽላልካ ኮይኑኒ ጸግዕን ከውልን። እቲ ምሕረትካስ ምሳይ ነይሩ፣ ምሳይ ነይሩ፣ ኣይገደፈንን። እቲ ለውሃትካስ ምሳይ ነይሩ፣ ምሳይ ነይሩ፣ ኣይወፈየንን። ከመይ ገይረ ደኣ እሞ እቲ ውዕለትካ ዝዛዝሞ፣ ዝዛዝሞ? ቃላት ተሳኢንዎ ኣሎ፣ ውዕለት ናትካ መን ይገልጾ፣ መን ይገልጾ? ብምስጋና ክዛዝሞ፣ ዝገበርካለይ ክንደይ ክብሎሞ፣ ክንደይ ክብሎሞ። ሃሌሉያ። ገሊጸ ኣይወጾን ውዕለት ናትካ፣ ዕለት ዕለት ይባርኸካ ስለ ምሕረትካ። ገሊጸ ኣይወጾን ውዕለት ናትካ፣ ዕለት ዕለት ይባርኸካ ስለ ምሕረትካ። እቲ ምሕረትካስ ምሳይ ነይሩ፣ ምሳይ ነይሩ፣ ኣይገደፈንን። ሃሌሉያ። እቲ ለውሃትካስ ምሳይ ነይሩ፣ ኣይወፈየንን። ከመይ ገይረ ደኣ እሞ እቲ ውዕለትካ ዝዛዝሞ፣ ዝዛዝሞ? ቃላት ተሳኢንዎ ኣሎ፣ ውዕለት ናትካ መን ይገልጾ፣ መን ይገልጾ? ብምስጋና ክዛዝሞ፣ ዝገበርካለይ ክንደይ ክብሎሞ፣ ክንደይ ክብሎሞ? ገሊጸ ኣይወጾን ውዕለት ናትካ፣ ዕለት ዕለት ይባርኸካ ስለ ምሕረትካ። ገሊጸ ኣይወጾን ውዕለት ናትካ፣ እባርኸካ ስለ ምሕረትካ። ገሊጸ ኣይወጾን ውዕለት ናትካ፣ እባርኸካ ስለ ምሕረትካ። እቲ ምሕረትካስ ምሳይ ነይሩ፣ ምሳይ ነይሩ፣ ኣይገደፈንን። እቲ ለውሃትካስ ምሳይ ነይሩ፣ ምሳይ ነይሩ፣ ኣይወፈየንን። ከመይ ገይረ ደኣ እሞ እቲ ውዕለትካ ዝዛዝሞ፣ ዝዛዝሞ? ቃላት ተሳኢንዎ ኣሎ፣ ውዕለት ናትካ መን ይበጽሖ፣ መን ይበጽሖ? ብምስጋና ክዛዝሞ፣ ዝገበርካለይ ክንደይ ክብሎሞ፣ ክንደይ ክብሎሞ? ገሊጸ ኣይወጾን ውዕለት ናትካ፣ ዕለት ዕለት ይባርኸካ ስለ ምሕረትካ። ገሊጸ ኣይወጾን ውዕለት ናትካ፣ ዕለት ዕለት ይባርኸካ ስለ ምሕረትካ። ገሊጸ ኣይወጾን ውዕለት ናትካ፣ ዕለት ዕለት ይባርኸካ ስለ ምሕረትካ። እሰይ። ከጨንቖ ልበይ ከማምኖ ተስፋይ፣ ኣብቲ ምድረ በዳ ባሕሪ ናይ ኤርትራ ከጥፍኣ ንነብሰይ። ምሳይ ኔርካ ኣይተፈለኻንን፣ ኣይተፈለኻንን፣ የሱሰይ ምሳይ ኔርካ፣ ምሳይ፣ ምሳይ ኔርካ ኣይተፈለኻንን፣ ኣይተፈለኻንን፣ የሱሰይ ምሳይ ኔርካ፣ ምሳይ ኣብቲ ምድረ በዳ ኣይትረስዓንን የሱሰይ፣ ምሳይ ኔርካ ምሳይ። ፈርዖን፣ ፈርዖን ምስ ሰራዊቱ ዘጨንቖ ልበይ ከቃምኖ ተስፋይ። ኣብቲ ምድረ በዳ ባሕሪ ናይ ኤርትራ ከጥፍኣ ንነብሰይ። ምሳይ ኔርካ ኣይተፈለኻንን፣ ኣይተፈለኻንን የሱሰይ፣ ምሳይ ኔርካ ምሳይ። እቲ ምሕረትካ ምሳይ ነይሩ፣ ምሳይ ነይሩ ኣይገደፈንን። እቲ ለውሃትካስ ምሳይ ነይሩ፣ ምሳይ ነይሩ ኣይጎድፈየንን። ከመይ ገይረ ደሃይ እሞ እቲ ውዕለትካ ዝዛዝሞ፣ ዝዛዝሞ? ቃላት ተሳኢኑ ኣሎ፣ ውዕለት ናትካ መን ይገልጾ፣ መን ይገልጾ? ብምስጋና ክዛዝሞ፣ ዝገበርካለይ ክንደይ ክብሎሞ፣ ክንደይ ክብሎሞ? እኒ ዘይወጾን ውዕለት ናትካ፣ ዕለት ዕለት ይባርኸካ ስለ ምሕረትካ። ገሊጸ ይወጾን ውዕለት ናትካ፣ ዕለት ዕለት ይባርኸካ ስለ ምሕረትካ። እቲ ምሕረትካ ምሳይ ነይሩ፣ ምሳይ ነይሩ ኣይገደፈንን። እቲ ለውሃትካስ ምሳይ ነይሩ፣ ምሳይ ነይሩ ኣይወፈየንን። ከመይ ገይረ ደሃይ እሞ እቲ ውዕለትካ ዝዛዝሞ፣ ዝዛዝሞ? ቃላት ተሳኢኑ ኣሎ፣ ውዕለት ናትካ መን ይበጽሖ? ብምስጋና ክዛዝሞ፣ ዝገበርካለይ ክንደይ ክብሎሞ፣ ክንደይ ክብሎሞ? እኒ ዘይወጾን ውዕለት ናትካ፣ ዕለት ዕለት ይባርኸካ ስለ ምሕረትካ። ዘጓጉኻ ኣይወሓደን ከም ርእሰይ ዝኸድክዎ፣ ንስኻ ዘይተዛኽዎ። ካብ ገጽካ ርሒቐ ፍቓድ ናይ ሓሳበይ ዝተመነኽዎ። እቲ ምሕረትካ ኣይተፈለየንን፣ ኣይተፈለየንን። ምሕረተይ ምሳይ ኔርካ ምሳይ። እቲ ምሕረትካስ ኣይተፈለየንን፣ ኣይተፈለየንን። ከም ክብረይ ፍጹም ኣይከደንን። እቲ ምሕረትካስ መዓልቲ ጸበባይ መዕቆቢ ኮይንካኒ፣ መን ኣሎኒ ክብል ምሳይ ኔርካ ኣይተፈለኻኒ፣ ኣይተፈለኻኒ፣ ጽላልካ ኮይኑኒ ጸግዕን ዕርድን። ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ረድኤተይ ካብ ሰማያት እዩ ዝግስግስ። ረድኤተይ ካብ ሰማያት እዩ ዝግስግስ። ረድኤተይ ካብ ሰማያት እዩ ዝብገስ። ረድኤተይ ካብ ሰማያት እዩ ዝብገስ። ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤትና፣ ንረድኤትና ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ረድኤተይ ካብ ሰማያት እዩ ዝብገስ። ረድኤተይ ካብ ሰማያት እዩ ዝብገስ። ረድኤተይ ካብ ሰማያት እዩ ዝፍልፍል። ረድኤተይ ካብ ሰማያት እዩ ዝፍልፍል። ረድኤተይ ካብ ሰማያት እዩ ዝብገስ። ረድኤተይ ካብ ሰማያት እዩ ዝብገስ። ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ሃሌሉያ። ሃሌሉያ የሱስ። ንረድኤተይ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ፣ ሃሌሉያ፣ ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ንረድኤተይ ዝመስሎ መን ኣሎ? ረድኤተይ ካብ ሰማያት እዩ ዝፍልፍል። ረድኤተይ ካብ ሰማያት እዩ ዝፍልፍል። ረድኤተይ ካብ ሰማያት እዩ ዝብገስ። ረድኤተይ ካብ ሰማያት እዩ ዝብገስ። ረድኤተይ ካብ ሰማያት እዩ ዝፍልፍል። ረድኤተይ ካብ ሰማያት እዩ ዝብገስ። ሃሌሉያ፣ ሃሌሉያ። የሱስ፣ የሱስ፣ ነኽብረካ ኣሎና። ረድኤተይሲ ካበይ እዩ ዝመጸኒ? ሃሌሉያ። ካብቲ ሰማይን ምድርን ዝገበረ እግዚኣብሔር እዩ። ሃሌሉያ። ረድኤትና ኣብ ሰማያት ኣለዉ። ሃሌሉያ። ዝደለየ ድማ ይገብር። ረድኤተይ፣ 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 ኣውያተይ ብኹሉ ይቕልበሉ። ረድኤተይ፣ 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 ክጽውዕ ከለኹ ይሰምዓኒ። ረድኤተይ፣ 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 ኣውያተይ ብኹሉ የቕልበሉ። ረድኤተይ፣ ረድኤትና፣ ሃሌሉያ። ረድኤተይ፣ ረድኤተይ ካብ ሰማያት እዩ ዝብገስ። ረድኤተይ ካብ ሰማያት እዩ ዝብገስ። ረድኤተይ ካብ ሰማያት እዩ ዝፍልፍል። ረድኤተይ ካብ ሰማያት እዩ ዝፍልፍል። ረድኤተይ ካብ ሰማያት እዩ ዝብገስ። ረድኤተይ ካብ ሰማያት እዩ ዝብገስ። ሃሌሉያ። ረድኤትና ንስኻ ኢኻ እግዚኣብሔር። ኣብ ሰማያት ኣለኻ እግዚኣብሔር። ዝደለኻዮ እትገብር እግዚኣብሔር። ሃሌሉያ። ገና ንእግዚኣብሔር ከነምልኾ ኢና። ሃሌሉያ። ሃሌሉያ። ነምልኸካ እግዚኣብሔር። እግዚኣብሔር ኣርዑት ባርነትና ዝሰበርካ ረድኤትና ንስኻ ኢኻ እግዚኣብሔር። ካብ ድቕድቕ ጸልማት ናብ ዘገርም ብርሃን ዘስገረርካና እግዚኣብሔር። ሃሌሉያ። ረድኤትና ኢኻ እግዚኣብሔር የሱስ። ዝገበርካ፣ ካብ መግዛእቲ ጸልማት ኣውጺእካኒ፣ ካብቲ ረዳኢ ዘይብለይ ክኸውን ዝደሊ፣ ካብቲ ጨካን መንዚዕካኒ፣ ኣርዑት፣ ኣርዑት፣ ኣርዑት ባርነተይ ሰበርካ፣ ካብ መግዛእቲ ጸልማት ኣውጺእካኒ፣ ካብቲ ረዳኢ ዘይብለይ ክኸውን ዝደሊ፣ ካብቲ ጨካን መንዚዕካኒ፣ ኣርዑት፣ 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 ኣርዑት ባርነተይ ሰበርካ፣ ካብ መግዛእቲ ጸልማት ኣውጺእካኒ፣ ካብቲ ረዳኢ ዘይብለይ ክኸውን ዝደሊ፣ ካብቲ ጨካን መንዚዕካኒ። ኣብ ዙፋንካ ኣሎኻ፣ ዘላለም ከቢርካ ትነብር፣ ኤልሻዳይ ኢኻ። ኣብ ዙፋንካ ኣሎኻ፣ ዘላለም ከቢርካ ትነብር፣ ኤልሻዳይ ኢኻ። ብኽብሪ፣ ብኽብሪ፣ ብግርማ፣ ብግርማ ኣብ ዙፋንካ ኣሎኻ፣ ዘላለም ከቢርካ ትነብር፣ ኤልሻዳይ ኢኻ። ኣብ ዙፋንካ ኣሎኻ፣ ዘላለም ከቢርካ ትነብር፣ ኤልሻዳይ ኢኻ። ዘላለም ከቢርካ ትነብር፣ ኤልሻዳይ ኢኻ። ዘላለም ከቢርካ ትነብር፣ ኤልሻዳይ ኢኻ። ኣምላኸይሲ በይንኻ ኢኻ ንዓይ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ ንዓይ፣ ኣምላኸይ በይንኻ ኢኻ፣ ኣምላኸይሲ በይንኻ ኢኻ ንዓይ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ ንዓይ፣ ኣምላኸይ በይንኻ፣ ኣምላኸይ፣ ኣምላኸይሲ በይንኻ ኢኻ ንዓይ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ ንዓይ፣ ኣምላኸይ በይንኻ ኢኻ፣ ኣምላኸይሲ በይንኻ ኢኻ ንዓይ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ ንዓይ፣ ኣምላኸይ በይንኻ ኢኻ። እባርኾ ኣለኹ ነቲ ዓቢ ስምካ፣ እባርኾ፣ እባርኾ ኣለኹ ካልእ እዩ ስምካ፣ እባርኾ፣ እባርኾ ኣለኹ ነቲ ዓቢ ስምካ፣ እባርኾ፣ እባርኾ ኣለኹ ካልእ እዩ ስምካ፣ እባርኾ፣ እባርኾ ኣለኹ ነቲ ዓቢ ስምካ፣ እባርኾ፣ እባርኾ ኣለኹ ካልእ እዩ ስምካ፣ እባርኾ፣ እባርኾ ኣለኹ ነቲ ዓቢ ስምካ፣ እባርኾ፣ ኣምላኽ ዕቤትካ ገሪሙኒ። ክበር ክበር ቅድስናኻ፣ ቅድስናኻ ተረዲኡኒ። ቅዱስ ቅዱስ ኣምላኽ ዕቤትካ፣ ኣምላኽ ዕቤትካ ገሪሙኒ። ቅዱስ ክበር እብለካ። ቅድስናኻ ተረዲኡኒ፣ ቅዱስ ቅዱስ እብለካ። ብኽብሪ፣ ብኽብሪ፣ ብግርማ፣ ብግርማ ኣብ ዙፋንካ ኣሎኻ፣ ዘላለም ከቢርካ ትነብር፣ ኤልሻዳይ ኢኻ። ኣብ ዙፋንካ ኣሎኻ፣ ዘላለም ከቢርካ ትነብር፣ ብኽብሪ፣ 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 ብግርማ፣ ብግርማ ኣብ ዙፋንካ ኣሎኻ፣ ሰይ ዘላለም ከቢርካ ትነብር፣ ኤልሻዳይ ኢኻ። ኣብ ዙፋንካ ኣሎኻ፣ ዘላለም ከቢርካ ትነብር፣ ኤልሻዳይ ኢኻ። ክበር፣ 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 ክበር። ንገስ፣ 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 ንገስ። ኣሜን፣ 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 ኣሜን። ክበር፣ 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 ክበር። ንገስ፣ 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 ንገስ። ሰይ፣ ሃሌሉያ። ንገስ፣ ንገስ። ብኽብሪ፣ ብኽብሪ፣ ሰይ፣ ብግርማ፣ ብግርማ ኣብ ዙፋንካ ኣሎኻ፣ ዘላለም ከቢርካ ትነብር፣ ኤልሻዳይ ኢኻ። ኣብ ዙፋንካ ኣሎኻ፣ ዘላለም ከቢርካ ትነብር፣ ኤልሻዳይ ኢኻ። ኣምላኽ ዕቤትካ ገሪሙኒ፣ ክበር ክበር እብለካ፣ ሰይ ቅድስናኻ ተረዲኡኒ፣ ቅዱስ ቅዱስ እብለካ፣ ሰይ ኣምላኽ ዕቤትካ። ቅድስናኻ ተረዲኡኒ። ቅዱስ፣ ቅዱስ ኣምላኽ ዕቤት፣ ኣምላኽ ዕቤትካ ገሪሙኒ። ክበር፣ ክበር እብለካ፣ እሰይ። ቅድስናኻ ተረዲኡኒ። ቅዱስ ኣምላኽ ዕቤትካ፣ ኣምላኽ ዕቤትካ ገሪሙኒ። ክበር፣ ክበር እብለካ፣ ቅድስናኻ፣ ቅድስናኻ ተረዲኡኒ። ቅዱስ፣ ቅዱስ እብለካ። ክበር፣ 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 ክበር። ንገስ፣ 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 ንገስ። ኣሜን፣ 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 ኣሜን። ክበር፣ ሰይ ክበር፣ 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 ሰይ የሱስ ክበር፣ ሃሌሉያ። Thank you, Jesus. ክብሪ ንእግዚኣብሔር ይኹን። ንኣምላኽና ክብሪ ይግብኦ እዩ። ሓፂር ጸሎት ምስ ጸለና ናብቲ ዝቕጽል ኣገልግሎትና ክንከይድ ኢና። እግዚኣብሔር ኣምላኽና፣ ዜና ንኽብረካን ነመስግነካን ኣሎና። ነዞም መዘምራን ዝሃብካና ንስኻ ኢኻ፣ ውህበትካ እዮም። ጎይታዬ፣ ብስምካ ንባርኾም ኣለና፣ ብሩኻት ይኹኑ። ጸጋ ብልዕሊ ጸጋ ይብዝሓሎም። እግዚኣብሔር ሓይሊ ኣዕጥቆም። ንዘላለም ኣብ ኣጸድካ ይተኸሉ፣ ይወድሱኻ፣ የኽብሩኻ። ንህዝብኻ ሒዞም ኣብ ኣጸድካ ተረኺብና፣ ኣብ ዙርያ ቃልካ ኮይንና ቃልካ ክንሰምዕ፣ መንፈስን ብሓቅን ክንሰግደልካ እግዚኣብሔር ብቕዓት ስለ ዝሃብካና፣ ስለቲ ተሓርደ ገንሸል የሱስ ክርስቶስ ንባርኸካ። ነቲ ብቕዓት ዝሃበና ወድኻ የሱስ ክርስቶስ ንባርኾ ኣለና። ክብሪ ኩሉ ንኣኻ ይኹን። እዛ መዓልቲ እዚኣ እግዚኣብሔር መዓልቲ በረኸት ግበረልና። እዛ መዓልቲ እዚኣ እግዚኣብሔር ኣምላኽና ቀዳመይቲ መዓልቲ ናይ 2026 ፍልይቲ መዓልቲ ግበረልና። ምሳኻ እንራኸበላ መዓልቲ ትኹን። ናትካ ምትንካፍ እነስተማቕረላ፣ ኣብ ክብርኻ ንኣትወላ፣ ኣርዑት ዝስበረላ፣ እግዚኣብሔር ማእሰርትታት ኩሉ ዝፍትሓላ፣ እግዚኣብሔር ኣምላኽና መዓልቲ በረኸትና ክትከውን ንጽሊ ኣሎና። እግዚኣብሔር ኣምላኽና ዘመንና ኩሉ ንኣኻ ይኹን፣ ዘመንና ኩሉ ንኽብርኻ ይኹን። ጎይታናን ኣምላኽናን ኩሉ ክብሪ ንኣኻ ንበካ። ጎይታዬ ብመዝሙር ብውዳሴ ከነምልኸካ ጸኒሕና። ሕጂ ኸኣ ካብቲ ዘለና መቒልና ብምሃብ ዕሽርናን ሞባእናን ናይ ፍታው ህያብናን ኩሉ ምጽዋትናን ሒዝና መጺእና ኣለና እሞ፣ ጎይታዬ ንኹሉ ህያባትና ከም ምዑዝ መስዋእቲ ጌርካ ክትቅበሎ ብስም ኢየሱስ ክርስቶስ ንጽሊ። ተሪፉ ዘሎ ግዜና ኩሉ ብኽብርኻ ይመላእ። ካብ ህላውነትካ ዝወፃእናላ ደቂቕ ወይ ሰከንድ ኣይትሃሉ። ኣብ ህላውነትካ ኣንብረና። ጎይታናን ኣምላኽናን ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ክብሪ ንእግዚኣብሔር ይኹን። ኣምላኽ ፈቲና እዚ መዓልቲ እዚ ኣብ ዕድሜና ወሲኹና። እቲ ካብ ኩሉ ዝበለጸ ኸዓ ኣብ ቤት እግዚኣብሔር ተረኺብና ንእግዚኣብሔር ኣምላኽ ክንባረኽ ንስሙ ክንውድስ ዘብቅዓና እግዚኣብሔር ስሙ ብሩኽ ይኹን። እግዚኣብሔር ይመስገን። ኣሜን ዶ ክሰምዕ? ጎይታ ይባረኽ። ነቲ ኣብ ጥቓኹም ዘሎ ብጎንኹም ዘሎ ንሓው ወይ ሓብቲ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ጽቡቕ ጌርኩም ሰላም ተባሃሃሉ። ምስ ዝቑሪ ኣጸቢቕካ ሰላም ምባል የድሊ እዩ። ሕቑፍ ኣቢልኩም ጎይታ ይባርኽካ ኢልኩም ብርኽ ኣብልዎ፣ ባርኽዎ። እግዚኣብሔር ይመስገን። እግዚኣብሔር ረዲእና፣ ኣብዚ በፂሕና ናይ ሓድሽ ዓመት ኣገልግሎትና ኣብ ዝሓለፈ እግዚኣብሔር ረዲእና ዝኾነ ኒው ይር ኢቭ ኣሕሊፍና። ቅድሚ እውን ናይ ኣባላት ኣኼባ ነይርና፣ ግሩም ዝኾነ ናይ ኣባላት ግዜ እውን ኣሕሊፍና። እግዚኣብሔር ምሳና ኮይኑ ይገብር ኣሎ። ዕላማ እግዚኣብሔር ይከናወን ኣሎ፣ ሓሳብ እግዚኣብሔር ይከናወን ኣሎ። ክብሪ ንኣምላኽ ይኹን። እዛ 26 ከዓ ጀሚርና ኣለና። ክብሪ ንእግዚኣብሔር ይኹን። ክብሪ እግዚኣብሔር ዝግለጸላ፣ ምድሓን እግዚኣብሔር ዝግለጸላ ዓመት ክትከውን ከዓ ብብዙሕ ትጽቢት ብብዙሕ ጸሎት ኢና ንጽበያ ዘለና ማለት እዩ። እዛ ወርሒ እዚኣ ካብ ጽባሕ ሶኒ ጀሚሩ ኣሓት ብኣሓት ዝተኣወጀ ናይ 30 መዓልቲ ጸሎት ካብ ጽባሕ ጀሚሩ ክሳዕ መወዳእታ ጃንዋሪ ናይ ጾምን ናይ ጸሎትን ግዜ ክህሉ እዩ። እዛ ዓመት እዚኣ ብጸሎት ክንጅምራ ናይ በረኸት ግዜ ናይ ድሓን ግዜ ክትከውን ክንውፍያ ኢና ኢለን መዲበን ኣለዋ። ኩላና ንሳተፍ። መዓልታዊ እናተራኸባ ይጽልያ እየን ብቴሌፎን ካብ ሰዓት 5 ክሳዕ ሰዓት 6። ንኹሉ ሰብ ከም ዝፍቀድ ከዓ ይኣምና። ኣሰብኡትን ዕድል ረኺብና ኣቲና ክንጽሊ እንተኢልና ዝኽልክላና ኣይመስለንን። ስለዚ ኣቲና ክንጽሊ ንኽእል ኢና። እቲ ናይ ዙም ኣድራሻ እቲ ኩሉ ግዜ ንጥቀመሉ ስለ ዝኾነ ብኡ ኣቲና ዝመጽእ ዘሎ ሰሙን ብምሉኡ ብጾምን ብጸሎትን ኣብ ቅድሚ እግዚኣብሔር ክንቀርብ ኢና። እግዚኣብሔር ከዓ ሰናይ ገብረልና እዩ። ናይ 2026 ካላንደር ገና ሽማግለታት እናተዘራረብና ኢና ዘለና። እቲ መደብና ናይ ዓመት ብምሉኡ ከምቲ ኩሉ ግዜ ንገብሮ ምስ ወዳእናዮ ንኹልኻትኩም ኣብ ዓመት ሙሉእ እንታይ እንታይ ከም ዘለና እቲ ሃይላይት ክንህበኩም ኢና። እግዚኣብሔር ከዓ ክረዳእና እዩ። ክብሪ ንኣምላኽ ይኹን። ካልእ ኣብዚ ዓመት እዚ መጽሓፍ ቅዱስና ክነንብብ ጀሚርና ኣለና። ቻምፒዮን መን እዩ ኣንቢቡ ዝውድእ? ክሳዕ መወዳእታ ዝጸንዕ መን እዩ? እቲ ክሳዕ መወዳእታ ዝጸንዕ ግና ንሱ እዩ ዝድሕን። ክብሪ ንኣምላኽ ይኹን። ስለዚ ክሳዕ መወዳእታ ክነንብብ ኢና። ፖልስተር ኣብቲ ናይ ዋትስኣፕ ኣዳሊና ኣለና። መን ኣንብብ መን ኣየንብብን ይነግረና እዩ ማለት እዩ። እቶም ዘንበብኩም በዓል መን ኣንቢብኩም ከም ዝወዳእኩም፣ በዓል መን ከዓ ኣየንበብኩምን ከም ዘለኹም ኣብኡ ይነግረና እዩ። ምናልባት ኣንቢብኩም ከለኹም ምልክት ተዘይገበርኩም ምልክት ግበሩ ኢኹም። ምዕራፍ 6 ዘፍጥረት ኢና ሎሚ ክንውድእ ማለት እዩ። ኢዮብ ከዓ ምዕራፍ 4፣ ኣብ ዝመጽእ ዘሎ ከዓ ማቴዎስ ምዕራፍ 3 ወሲኽካ ምስ ዘፍጥረት ማለት እዩ። ስለዚ መዓልታዊ ክሰደልኩም ክፍትን እየ። ምስ ኣንበብኩም እተን ዶት ዶት ዘለዋ ኣብአን ኢኹም ኣንቢበ ኣለኹ ኢልኩም ምልክት ትገብሩ ማለት እዩ። ከም ዘንበብኩም ኣካውንተብል ትኾኑ ማለት እዩ። ክብሪ ንኣምላኽ ይኹን። ስለዚ ብዙሓት ሰባት ኣብ ዝሓለፈት ኣብ ሳልሳይን ራብዓይን ምዕራፍ ዘፍጥረት 33 ሰባት ኣንቢቦም ኣለዉ። ከምኡ እውን ኢዮብ ማለት እዩ። ሎም መዓልቲ ኸዓ፣ እተን ናይ ሎም መዓልቲ ኸዓ ኦረዲ ዳርጋ 20 ሰባት ዝኾኑ ንባብ ኣንቢቦም ኣለዉ። ስለዚ ክብሪ ንኣምላኽ ይኹን። ከምኡ እናበልና ክንቅጽል ኢና። ኣብ መወዳእታ መጽሓፍ ቅዱስና ብምሉኡ ኣንቢብና ክንውድኦ ኢና። ባዕልና ንርእስና ተመሃሮ ናይ መጽሓፍ ቅዱስ ክንከውን እዩ ዝግባእ። ኩሉ ግዜ ሎም መዓልቲ ናይ ሽማግለታት ክንዘራረብ ከለና ሲ፣ እቲ ሰብ ሲ ከምዚ ዑፍ ካብ ኣዲኣ ክትምገብ ከላ ኩሉ ግዜ ካብ ኣፋ እናወሰደት ትምገብ። ከምኡ እዩ ዲፐንድ ኣብቶም ሰበኽቲ ኣብቲ ዝሰምዖ ዳይ እምበር ባዕሉስ ርእሰይ ባዕለይ ምስ ጎይታ ተራኺበ ጎይታ ክምህረኒ እዩ፣ መጽሓፍ ቅዱስ ሒዙ ኣንቢቡ ጎይታ እንታይ ትምህረኒ ዝብለሉ እቲ ናይ ሜዲቴሽን፣ ሕጂ ምስዚ ናይ ቴክኖሎጂ ምዕባለ እሱ እናጠፍአ እዩ ኸይዱ። ግን ንሕና ክንምለስ ኣሎና። መንፈስና ዝህነጸሉ ብመንፈስ እናዓብየሉ መንገዲ ቃል ኣምላኽ እናንበብና ሜዲቴት እናገበርና መንፈስ ቅዱስ ኣብ ህይወትና ክመጽእ እናዓደምና ክምህረና እናጸለና ንገብሮ ነገር ኣብ ውሽጥና ዘይርሳዕ ኮይኑ እዩ ዝተርፍ። እቲ ሰሰሚዕናዮ ንኸይድ ግን ገሊኡ ንፋስ ወስዶ እዩ። ክንዝክሮ እውን ብዙሕ ኣይንኽእልን ኢና ማለት እዩ። ባዕልና ኮፍ ኢልና ግዜ ወሲድና ነተን ዘለዋ ግዜ ተጠቒምና ዲስፕሊን ጌርና ብምስትውዓል ኣንቢብና ጎይታ እንታይ ትምህረኒ፣ መንፈስ ቅዱስ ኣብ ውሽጠይ ተቐምጦ ነገር እንታይ ኣሎ እስኪ ተዛረበኒ እናበልና ባዕልና ንርእስና ከምኡ ከነለማምዳ መጽሓፍ ቅዱስ ምንባብ፣ መጽሓፍ ቅዱስ ምጽናዕ፣ ምስትንታን፣ ምስ ኣምላኽ ምዝርራብ፣ ርእስና ዝኸኣልና ከምዚ ካብ ሓደ ንቕበሎ ጥራይ ዘይኮነስ ንሕና ኸዓ ባዕልና ብርእስና ተማሂርና ንኻልኦት እውን በረኸት ክንከውን ንኽእለሉ መገዲ ክንሓስብ እዩ ዝግባእ እሞ ክብሪ ንእግዚኣብሔር ይኹን። ስለዚ ከነንብብ ከለና ስለ ምንባብ ጥራይ ዘይኮነ ብምስትውዓል ነንብብ። እንታይ ይምህረና እግዚኣብሔር እናስተውዓልና ከነንብቦ እቲ ጽሑፍ። እግዚኣብሔር ነፍሲ ወከፍና ይደግፈና። ኣብ ቃል እግዚኣብሔር ክንከይድ ኢና። ካብቲ ዘለናዮ ብድድ ክንብል ኢና። ሎም መዓልቲ ትዕግስቲ ክትገብሩ ኢኹም። ቁሪ እንተቆሪርኩም ጃኬትኩም ግበሩ፣ ቆቢዕኩም ግበሩ፣ ምንም ጸገም የብሉን። ደሓን ከኣ እዩ ዘሎ፣ ከምቲ ዝፈራሕክዎ ኣይኮነን፣ ደሓን ኢና ዘለና። ገብረኣብ ዝብል ኣሎ፣ ኣብዚ ዓዲ ምስ መጻእኹ፣ እዚ ዓዲ ጸሊአዮ ክምለስ እየ፣ ናብ ካልእ ዓደይ፣ ናብቲ ዝነበርኩዎ ዓዲ ሃሩር ክኸይድ እየ፣ ንቴክሳስ። ፈሪሑ እንድዩ። ንቁርሲ ገጽ ተሂብካዮ እዩ ዘቑርረካ ብለኒ ነይሩ። ገጽ ኣይትሃቦ። ቁሪ ገጽ ተሂብካዮ የቑርረካ። ስለዚ ገጽ ኣይትሃቦ ብለኒ ነይሩ እሞ ገጽ ኣይትሃብዎ ኢኹም ሎሚ ነዚ ቁሪ። ክብሪ ንኣምላኽ ይኹን። ኣብ ዝሓለፈ ዝጀመርናዮ ትምህርቲ ኢና ክንቅጽሎ። ሎም መዓልቲ እውን እንተ ክኢልና ኢና ክንውድኦ፣ እንተ ዘይወዳእናዮ ኣብቲ ዝመጽእ ዘሎ ግዜ ክንቅጽሎ ኢና። ብዛዕባ መስዋእቲ ዝብል ኢና ንመሃር ዘለና። ኣብ ዝሓለፈ፣ ኣብ ብሉይ ኪዳን ዘለዉ መስዋእቲ፣ ብፍላይ ኣብ ዘፍጥረት ምዕራፍ 3ን ኣብ ዘፍጥረት ምዕራፍ 22ን ኣብ ዘፍጥረት ምዕራፍ 15ን ዘለዉ ሰለስተ መስዋእትታት ኣብቲ ዝለዓለ ጠርዚ ትንቢታዊ መልእኽቲ ዘለዎም ኮይኖም ዝቐረቡ መስዋእቲ ምዃኖም ኢና ርኢናዮም። ኣብ ዘፍጥረት፣ እቶም መስዋእቲ ኸዓ እግዚኣብሔር ባዕሉ ዘቕረቦም መስዋእቲ፣ ብፍላይ ኣብ ዘፍጥረት ምዕራፍ 3 እግዚኣብሔር ዘቕረቦ መስዋእቲ፣ ኣብ ምዕራፍ 22 ኣብ ክንዲ ይስሐቅ እግዚኣብሔር ዘቕረቦ ገንሸል ርኢና ኣለና። ኣብ ዘፍጥረት ምዕራፍ 15 ክንርኢ ከለና ግን ኣብርሃም ዘቕረቦ እናቆራረጸ ዘቕረቦ ኪዳን ምስ ኣብርሃም ክኣቱ ከሎ እግዚኣብሔር ዝገበሮ መስዋእቲ ናይ ኪዳን ከኣ ኣብኡ ርኢና ኣሎና። ኣብ ዝለዓለ ጠርዙ ከም ዝበጽሐ ብፍላይ ኣብ ምዕራፍ 22 ንይስሐቅ ወድኻ ሰዋኣለይ ክብሎ ከሎ ዓቢ ትንቢታዊ መልእኽቲ ከም ዝኾነ እሞ እቲ ኪዳን ሽዑ እተገብረ መስዋእቲ እግዚኣብሔር ዘቕረቦ ንእግዚኣብሔር ዝኸውን ነገር ብዛዕባ እቲ ዝመጽእ ኣብ ሓድሽ ኪዳን ዝኸውን መስዋእቲ እግዚኣብሔር ነቲ ሓደ ወዱ የሱስ ክርስቶስ ምእንቲ ሓጢኣትና ከም ዝህቦ ዝነግር መልእኽቲ ዘለዎ ምዃኑ፣ እቶም ቀዳሞት ክስውኡ ከለዉ ሓንሳእ እስውኡ፣ ካልኣይ ሳዕ እስውኡ፣ ሳልሳይ ሳዕ እስውኡ፣ መወዳእታ ንዘይብሉ መስዋእቲ እዮም ዝስውኡ ነይሮም። እቲ የሱስ ክርስቶስ ዝሰውኦ መስዋእቲ፣ እቲ ሓላል ገንሸል፣ ገንሸል ኣምላኽ ተባሂሉ ሓጢኣት ዓለም ዘርሕቕ ገንሸል ኣምላኽ ኮይኑ የሱስ ክርስቶስ ክስዋእ ከሎ ግን ብሓንቲ መስዋእቲ ርእሱ ገይሩ ንሓዋሩ እቲ ንሓጢኣት ዝስዋእ መስዋእቲ ከም ዝደምደሞ ኢና ርኢና። ምስቲ ዝነበረና ፕሮግራም ናይ ድራር ጎይታ ዝተተሓሓዘ ክኸውን ኢልና ኢና ኣብኡ ዘሊልና ኬድና። መሰረት እናነደቕና ክንከይድ ብዛዕባ እቲ መስዋእቲ ይግባእ ነይሩ። ሕጂ ግን ከምኡ ክንገብር ኢና። እቲ መስዋእቲ ዝብል ኣብ መጽሓፍ ቅዱስ ኣብ ብሉይ ኪዳን ከመይ ከም ዝነበረን፣ ዳሕራይ ከ ኣብ ሓድሽ ኪዳን ከ መስዋእቲ ኣሎ ድዩ? እንታይ ዓይነት መስዋእቲ እዩ ንኣምላኽ ነቕርበሉ ዝብል ከኣ ቀስ ኢልና ክንሪኦ ኢና። ኩላና ብሓደ መጽሓፍ ቅዱስና ኣልዒልና ኣዋጅ ክንእውጅ ኢና። ድሕሪኡ ኣንቢብና ናብቲ ትምህርትና ክንከይድ ኢና። ብሓደ ኮይንና መጽሓፍ ቅዱስና ኣልዒልና ኩላህና ብሓደ እዚ መጽሓፍ እዚ፣ መጽሓፍ ቅዱስ፣ እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ኣምኖ እየ። በቃ ሕጂ ናይ ብልብኹም ስለ ዘይበልኩም ክንደግሞ ኢና። ገሌኹም ሰማይ ትሪኡ፣ ገሌኹም ምድሪ ትሪኡ፣ ገሌኹም ናብዚ፣ ገሌኹም ቴሌፎንኩም ትሪኡ፣ ከምኡ ርእየኩም ስለ ዘለኹ ብልብኹም ኣይበልኩሞን። ኣነ ኣምላኽ ጥራይ ዘይኮነስ ኣነ ከማን ፈሊጠኩም ኣለኹ ማለት እዩ። ስለዚ ብሓደ ሳዕ መጽሓፍ ቅዱስኩም ሓዙ፣ ብሓቂ እቲ ኣዋጅ ከኣ ኣውጅዎ። ስለ ማለት ዝበሃል ስለ ዝተለምደ ዘይኮነስ ናይ ብሓቂ ማለትኩም ኮይኑ ካብ ልብኹም በልዎ። ኩላና ብሓደ፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንእግዚኣብሔር ይኹን። ኩላትና ኣብ ዘለዋውያን ከነውጽእ ኢና። ዘለዋውያን ምዕራፍ 1 ብምሉኡ ኣይከነንብቦን ኢና። ገለ ካብኡ ካብ 1 ስጋዕ 4 ዘሎ ጥራይ ከነንብብ ኢና እሞ ካብኡ ተበጊስና ክንቅጽል ኢና። ካብ ምዕራፍ 1 ካብ ጥቕሲ 1 ክሳዕ 4። እግዚኣብሔር ንሙሴ ጸውዖ፣ ካብቲ ድንኳን ምርኻብ ድማ ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም በሎም ከኣ፣ ካባኻትኩም ሰብ ንእግዚኣብሔር መስዋእቲ ምስ ዘቕርብ፣ መስዋእትኹም ካብ ማል፣ ካብ ኣሓን ካብ ጠለ በጊዕን ኣቕርቡ። እቲ ዝሓርር መስዋእቲ ኸኣ ኣሓ እንተኾነ፣ ጎደሎ ዘይብሉ ተባዕታይ የቕርብ እሞ፣ ኣብ ቅድሚ እግዚኣብሔር ፍትዊ ክኸውን ናብ ኣፍ ደገ ድንኳን ምርኻብ የቕርቦ። ኣብ ርእሲ እቲ ዝሓርር መስዋእቲ ኢዱ እሞ የንብር እሞ ንምትዕራቑ ቅቡል ይኸውን። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኺ ኸኣ ዓቢ ክኸውን እዩ ተባሂሉ ተጻሒፉ ከም ዘሎ፣ እግዚኣብሔር በዚ ረፍዲ እዚ ብመንፈስ ኣብ ማእከልና ተረኺብካ ክትምህረና ንጽሊ ኣሎና። እግዚኣብሔር ኣምላኽና፣ ንስኻ ኢኻ መምህርና፣ መሃረና፣ ብመንፈስካ መሃረና። ንልብና ንኣኻ ክሰምዓካ፣ ከምቲ ልቢ ልድያ ዝኸፈትካ ልብና ክፈተልና፣ ልብና ኣዳልዎ። ቀልብናን ሓሳብናን ናባኻ ገጽካ ስሓቦ። ድምጽኻ ኣይሕለፈና፣ ቃልካ ኣይሕለፈና። እግዚኣብሔር፣ ከም ንፉዓት ሰማዕቲ ነቒሕና ክንሰምዓካ እግዚኣብሔር ርድኣና። እግዚኣብሔር ኣምላኽና፣ ንኣኻ ንበካ ኣሎና። ንስኻ ኢኻ መምህርና፣ ኩሉ ንኣኻ ሓሊፍና ንበካ። ምርዳእናን ምስትውዓልናን ንስኻ ክፈቶ። ኣብ ቃልካ ምግላህ ሃበና፣ ብርሃን ቃልካ የብርሃልና። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን፣ ብሽም የሱስ ኣሜን። ኣብ ዘለናዮ ኮፍ ክንብል ኢና። ብዛዕባ መስዋእቲ ክንርኢ ከለና፣ መስዋእቲ ምስዋዕ ብእግዚኣብሔር እተጀመረ፣ ብእግዚኣብሔር እተሰርዐ ተግባር ምዃኑ ኣብ ዝሓለፈ ዘቲናሉ ኣሎና። ብእግዚኣብሔር እተሰርዐ እዩ ምስዋዕ። እቶም ንጣዖት ዘምልኹ መስዋዕትታት ይገብሩ እዮም። በቲ ናቶም መገዲ ገይሮም እቲ ንጣዖታቶም ዝግባእ ክብሪ ክህቡ ዝቐድሕዎ ደኣ እምበር ንሳቶም ዝጀመርዎ ኣይኮነን። ምስዋዕ መስዋዕቲ እናሰዋዕካ ዝሕረድ ደም እናፍሰስካ፣ ሓዊ ኣጒድካ እናሕረርካ ኣብ ቅድሚ እግዚኣብሔር ምቕራብ፣ ኣብ ቅድሚ እግዚኣብሔር ምምህላል፣ ምስ እግዚኣብሔር ምርኻብ ብእግዚኣብሔር እተሰርዐ፣ ብእግዚኣብሔር እተጀመረ ምዃኑ እዩ መጽሓፍ ቅዱስ ዝነግረና። ደቂ ሰባት ምስ ኣምላኽ ክራኸቡ ክደልዩ ከለዉ ከም ማእከላይ መራኸቢ መስርሕ ኮይኑ ድማ ንነዊሕ ዘመናት የገልግል ነበረ። ኣብ ዘፍጥረት ንሪኦ ኢና 4ይ ምዕራፍ፣ ቃየልን ኣቤልን ምስ እግዚኣብሔር ክራኸቡ ክደልዩ ከለዉ መሰውኢ ሰሪሖም መስዋዕቶም ኣብ ቅድሚ እግዚኣብሔር ከም ዘቕረቡ፣ ምስ እግዚኣብሔር ከም ዝተራኸቡ፣ እግዚኣብሔር ድማ ነቲ መስዋዕቶም ርእይዎ ቅቡል መስዋዕትን ዘይቅቡል መስዋዕትን ኮይኑ ተረኺቡ ከም ዘሎ ኣብቲ ሙሴ ዝጸሓፎ ጸብጻብ ተገሊጹ ኣሎ። ስለዚ፣ ንስርየት ሓጢኣት፣ ንምትዕራቕ ምስ ኣምላኽ፣ ውሬታ ንምምላስ፣ ንስግደት፣ ንምስጋና ወዘተ ኣብ ኣምላኽ ክቐርቡ ከለዉ፣ እቶም ደቂ ኣዳም፣ እቶም ቀዳሞት ብመስዋዕቲ እዮም ምስ እግዚኣብሔር ዝቐርቡን ዝራኸቡን ዝነበሩ። ዳሕራይ፣ ኣብ ዳሕራይ ግዜ እግዚኣብሔር ነቲ ቅድም ዝስውኡን እናሰውኡ ኸዓ ምስ እግዚኣብሔር ዝራኸቡሉን ዝነበሩ ነገር ኢንስቲትዩት ክገብሮ፣ ሕግን ስርዓትን ገይሩ ከቑሞ ከሎ፣ ኣብ ዘመን ሙሴ ብዛዕባ ምስዋእ መስዋዕቲ 10 ዓይነት መስዋዕቲ ክስውኡ ብእግዚኣብሔር ከም ተሰርዓሎም ንርኢ። 10 ዓይነት፣ I think 11 ዓይነት መስዋዕቲ ክስውኡ ከም ተሰርዓሎም ኢና ንርኢ። ብስርዓት እዚ ዘመናዮ ሕጂ ዘሌዋውያን ብምሉኡ ከነንብብ ከለና፣ ካብ ምዕራፍ 1 ጀሚርና እናቐጸልና ክሳዕ መወዳእታ ክንከይድ ከለና፣ ብዛዕባ መስዋዕቲ ንምንታይ እቲ መስዋዕቲ ድማ ዝግበር በብሓደ እናነገረ ጠቒስዎ ኣሎ። ኣብቲ መጀመርያ ዘንበብናዮ እግዚኣብሔር ንሙሴ ጸውዖ፣ ካብቲ ድንኳን ምርኻብ ድማ ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም በሎም ከኣ፣ ካባኻትኩም ሰብ ንእግዚኣብሔር መስዋዕቲ ምስ ዘቕርብ፣ መስዋዕትኹም ካብ ማል፣ ካብ ኣሓን፣ ካብ ጤለ በጊዕን የቕርብ ኢሉ ኢንስቲትዩት ክገብሮ ከሎ፣ ክሰርዖ ከሎ፣ ስርዓት ገይሩ ከቑሞ ከሎ እግዚኣብሔር ብሙሴ ገይሩ ንርኢ። ሓደ ቀዳማይ ኣብዚ ዘሌዋውያን ተር ኢልና ክንሪኦ ከለና፣ ቀዳማይ ዓይነት መስዋዕቲ ዝኣዘዞ ዝሓርር መስዋዕቲ ክገብሩ ኣዚዝዎም። እዚ ዝሓርር መስዋዕቲ ኸዓ ካብ ኣሓ ጎደሎ ዘይብሉ ተባዕታይ ከቕርቡ፣ ኣብ ቅድሚ እግዚኣብሔር ፍትዊ ክኾነሎም፣ ኣብ ቅድሚ ኣምላኽ ከምጽዎ ከለዉ ጎደሎ ዘይብሉ ከምጽኡ ከም ዘለዎም፣ ኣብ ኣፍ ደገ ድንኳን ምርኻብ ከኣ መጺኦም ከቕርብዎ። ከቕርብዎ ከለዉ ኸኣ ቅድሚ ምሕራዶም፣ ቅድሚ ምሕራሮም ኣእዳዎም ኣብ ልዕሊ እቲ ዝሕረድ ገንሸል ከንብሩ፣ ኣብ ልዕሊኡ ኮንፈስ ክገብሩ፣ ኣበሳ እንተኾይኑ፣ ሓጢኣት እንተኾይኑ፣ ዝኾነ ይኹን ኣብ ልዕሊ እቲ ገንሸል ምስ ተናዘዙ፣ ኩሉ እቲ ዝተባህለ ኣብቲ ገንሸል ይዓልብ እሞ፣ እቲ ገንሸል ከም ዝሓርር መስዋእቲ፣ ንምትዕራቕ ዝኸውን ዝሓርር መስዋእቲ ከቕርቡ ኣዚዙ። ቀዳማይ ዝሓርር መስዋእቲ ኣቕርቡ ኢሉ ኣዚዙ። ካልኣይ መስዋእቲ፣ መስዋእቲ ብልዒ ኣቕርቡ ኢሉ ኸዓ ኣዚዙ ኣሎ። ኣብ ምዕራፍ 2 ምስ ከድና ንረኽቦ። ነፍሲ ወከፍ ምዕራፍ ዘሌዋውያን ከነንብብ ከለና ዓይነት መስዋእቲ፣ ምዕራፍ 1 ሓደ ዓይነት መስዋእቲ፣ ምዕራፍ 2 ሓደ ዓይነት መስዋእቲ፣ ምዕራፍ 3 ሓደ ዓይነት መስዋእቲ፣ ምዕራፍ 4 ሓደ ዓይነት መስዋእቲ፣ ምዕራፍ 5 ሓደ ዓይነት መስዋእቲ፣ ምዕራፍ 6 ሓደ ዓይነት መስዋእቲ፣ ምዕራፍ 7 ሓደ ዓይነት መስዋእቲ እናገበረ በበይኖ ዝዓይነቶም መስዋእትታት ከቕርቡ እግዚኣብሔር ከም ዝኣዘዘ ኢና ንርኢ። ቀዳማይ ኣብ ምዕራፍ 1 ዝሓርር መስዋእቲ ኣቕርቡ ኢልዎም። ኣብ ካልኣይ ምዕራፍ ከዓ መስዋእቲ ብልዒ ኣቕርቡ። ዘሌዋውያን ምዕራፍ 2 ካብ ጥቕሲ 1 ክሳዕ ክልተ ዘይበኹዐ ካብ እኽሊ ማለት እዩ፣ ዘይበኹዐ ዘይመጸጸ ብጨው ኪዳን ድማ እተቓመመ ድኹም ሓርጭ ዘይቲ እተኻዕዎ ምስ ዕጣን ካብ ብዘይቲ እተቖምጥዐ ሓሩጭ እተሰንከተ ቅጫታት ዘይቲ እተለኽየ እዚታት ክቕርቡ ነዚ ኸዓ መስዋእቲ ብልዒ ኢሉ ጠቒስዎ ኣሎ። ምዕራፍ 2 ካብ 1 ጀሚርና ሓደ ንእግዚኣብሔር መስዋእቲ ብልዒ ምስ ዘቕርብ እቲ መስዋእቱ ካብ ድኹም ሓርጭ ይኹን ዘይቲ ይከዓወሉ፣ ዕጣን ይግበረሉ፣ ናብ ካህን ደቂ ኣሮን የምጽኣዮ። እቲ ካህን ድማ ካብቲ ድኹም ሓርጭ ካብቲ ዘይቱን ሙሉእ ኢድ ወሲዱ ምስ ኩሉ እቲ ዕጣንን ገይሩ ንመዘከርታ ኣብ መሰውኢ የሕርሮ። መስዋእቲ ሓዊ ንእግዚኣብሔር ጥዑም ጨና እዩ ኢሉ ካልኣይ መስዋእቲ ብልዒ ገይሩ። ሳልሳይ ዝኣዘዞ ኣብ ምዕራፍ 2፣ ኣብ ምዕራፍ 3 ኢና ንሪኦ። ኣብ ዘኍልቍ ምዕራፍ 28 መስዋእቲ መስተ ከዓኒ ወይ ከዓ ዝፈስስ መስዋእቲ ኢሉ ከዓ ብሳልሳይ ደረጃ ኢንስቲትዩት ገይሩ። ንመስዋእቲ መስተ ከዓ ኣብ ምዕራፍ 28 ጥቕሲ 7 ዘኍልቍ ምስቲ ሓደ ገንሸል ርብዒ ሂን ዘይቲ ይኹን፣ ከምኡ ከዓ እቲ መስዋእቲ መስተ ካብ ብርቱዕ መስተ ንእግዚኣብሔር ኣብ ቅዱስ ቦታ ይክዖ። ስለዚ ይኽዕውዎ፣ ዝክዖ ነገር ዝፈስስ ዘይቲ ወይ ዝፈስስ ብርቱዕ መስተ ኣብ ቅድሚ እግዚኣብሔር ንመስዋእቲ ክቐርብ ተኣዚዙ ከም ዘሎ ኣብዚ ንርኢ። ኣቐዲሙ ግን ቅድሚ ብሙሴ ምእዛዙ እቲ መስዋእቲ መስተ፣ እቲ መስዋእቲ ብልዒ፣ እቲ መስዋእቲ ሕሩድ ኣብ በዓል ኣብርሃም ካብ ኖህ ጀሚርካ ካብ መጀመርያ ኣትሒዙ ካብ ዘፍጥረት ምዕራፍ 3 ከም ዝበልናዮ ማለት እዩ፣ ይቕጽል ከም ዝጸንሐ ኣብ ጸኣት ኣብ ዘሌዋውያን ግን ኢንስቲትዩት ይገበሮ፣ ስርዓት ገይሩ ከቆሞ ከሎ ኢና ንርኢ። ንኣብነት ዝፈስስ መስዋእቲ ያዕቆብ ከም ዝሰውአ ኣብ ዘፍጥረት ምዕራፍ 35 ካብ ጥቕሲ 11 ጀሚርና ከነንብቦ ከለና፣ ኣምላኽ ድማ ኣነ እቲ ኩሉ ዝኽእል ኣምላኸ ፍረይን ብዛሕን ህዝብን ብዝሒ ህዝብታትን ካባኻ ክወፅኦም፣ ነገስታት ከኣ ካብ ሕቖኻ ክወፅኦም፣ እዛ ንኣብርሃም ንይስሐቅ ዝሃብክዎም ምድሪ ከኣ ክህበካ እየ። ብድሕሬኻ ድማ እታ ምድሪ ንዘርእኻ ክህቦም እየ በሎ። ኣምላኽ ድማ ካብታ ምስኡ እተዛረበላ ቦታ ካብኣ ደየበ። ያዕቆብ ከኣ ኣብታ ምስኡ እተዛረበላ ቦታ ሓወልቲ እምኒ ተኸለ። ድሕሪኡ ከኣ ኣብኣ ድማ መስዋእቲ መስተ ከዓወ፣ ኣብ ልዕሊኡ እውን ዘይቲ ከዓወ። ያዕቆብ ከኣ ነታ ኣምላኽ ኣብኡ ምስኡ እተዛረበላ ቦታ ስማ ቤትኤል ኢሉ ከም ዝሰመያ ዴዲኬት ክገብራ ከሎ ብመስዋእቲ ብሓንቲ እምኒ ዝጀመራ ድሓር ካሊኣ ኮይና ማለት እዩ እናዓበየት ከም ዝኸደት። እዚ ብሳልሳይ ደረጃ እንሪኦ። ብራብዓይ ደረጃ እንሪኦ መስዋእቲ ምስጋና እዩ ወይ መስዋእቲ ሰላም ተባሂሉ እውን ይጽዋዕ እዩ። መስዋእቲ ሻሎም ወይ መስዋእቲ ምስጋና ተባሂሉ ዝጽዋዕ ኣብ ዘሌዋውያን ሳልሳይ ምዕራፍ ምስ በጻሕና ኸኣ ንሪኦ። ሳልሳይ ምዕራፍ ካብ ጥቕሲ 6 ጀሚሩ፣ እቲ ንእግዚኣብሔር ንመስዋእቲ ምስጋና ዘቕርቦ መስዋእቱ ካብ ጠለ በጊዕ እንተኾይኑ፣ ተባዕታይ ወይ ኣንስተይቲ ጎደሎ ዘይብሉ የቕርብ። ንመስዋእቱ ገንሸል እንተ ኣቕረበ፣ ኣብ ቅድሚ እግዚኣብሔር የቕርቦ። ኢዱ ኣብ ልዕሊ ርእሲ እቲ መስዋእቱ ኣንቢሩ፣ ኣብ ቅድሚ ድንኳን ምርኻብ ይሕረዶ። ነቲ ደሙ ድማ ደቂ ኣሮን ኣብ ልዕሊ መሰውኢ ኣብ ዙርያኡ ይንጸግዎ ይብል። እንደገና ደጊሙ ኣብ ምዕራፍ 7 ዘሌዋውያን ጥቕሲ 11 ጀሚሩ፣ እቲ ንእግዚኣብሔር ዝቐርብ መስዋእቲ ምስጋና ድማ ሕጉ እዚ እዩ። ንምስጋና እንተ ኣቕረቦ፣ ምስቲ መስዋእቲ ምስጋና ዘይቲ እተሓወሶ ዘይቦኽዐ ቅጫታት፣ ዘይቲ እተለኽየ ዘይቦኽዐ ረቀቕቲ ቅጫታት፣ ካብ ድኹም ሓርጭ እተቖምጥዐ ዘይቲ እተሓወሶ ቅጫታት የቕርቦ። ጥቕሲ 13፣ እቲ ንምስጋና ዘቕርቦ ናይ ምስጋና መስዋእቲ ምስ ዝበኹዐ እንጌራ የቕርቦ። ካብ ኩሉ እቲ መስዋእትታት ሓደ ግደ ንእግዚኣብሔር ዝለዓል መስዋእቲ የቕርበሉ። እዚ ነቲ ደም መስዋእቲ ምስጋና ዝንጸግ ካህን ይኹን። ስጋ እቲ ንምስጋና ዘቕርቦ ናይ ምስጋና መስዋእቲ በታ እተሰዋኣላ መዓልቲ ይበላዕ፣ ካብኡ ገለ እኳ ክሳዕ ብጊሓት ኣይትረፍ ኢሉ። ኣብዚ ኸዓ መስዋእቲ ምስጋና ከም ዘሎ፣ እቲ ዝስዋእ ዝቐርብ መስዋእቲ ገንሸላትን ካብ መስዋእቲ ብልዒ ዝኾነን ዝፈስስ መስተን ይደጋገም እዩ። ግና እንታይ ይኸውን? ሓደ ዝሓርር መስዋእቲ ኢልና፣ መስዋእቲ ብልዒ ኢልና፣ መስዋእቲ ምስጋና። እቲ ፍልልይ ዝኸውን እቲ ካብ ልቦም ክመፁ ከለዉ ዝገብርዎ ግብሪ እዩ ፍልልይ ዘምፅእ እምበር፣ እቲ ዝስዋዕ ዓይነት ግን ኩሉ ሓደ ዓይነት ከም ዝኾነ ኢና ንሪኦ። እዚ ራብዓይ እዩ። ብሓምሻይ ደረጃ ዝቐርብ መስዋእቲ ኸዓ ንሕድገት ሓጢኣት ዝቐርብ መስዋእቲ እዩ። እዚ ድማ ኣብ ዘለዋውያን ራብዓይ ምዕራፍ ምስ በጻሕና ንሕድገት ሓጢኣት ዝስዋእ መስዋእቲ እግዚኣብሔር ከም ዝሰርዓሎም ምእንቲ ሓጢኣቶም ክናዘዙ ሓጢኣቶም ክሕደገሎም ኣብ እግዚኣብሔር ክመፁ ከለዉ ዝስዋእ ገንሸል ሒዞም ክመፁ ኣዚዝዎም ከም ዝነበረ ተጻሒፉልና ኣሎ። እቲ ናይ ኣምላኽ ባርያ ዝኾነ ሙሴ ከምዚ ኢሉ ጽሒፍዎ ኣሎ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ከምዚ ኢልካ ተዛረቦም፣ ሓደ ሰብ ካብቲ እግዚኣብሔር ኣይትግበርዎ ኢሉ ዝኣዘዞ ኩሉ ሓደ ብምግባሩ ብዘይ ፍልጠት ሓጢኣት እንተገበረ፣ ኣብዛ ጸቢቕና ከነስተውዕለሉ ዝደሊ ዓሙቕ ኣቢለ ክዛረብ እየ። ብዛዕባ እዚ ንመስዋእቲ ሓጢኣት ዝቐርብ፣ ንሓጢኣት ዝቐርብ መስዋእቲ ክዛረብ ከሎ፣ ኣብዚ ኣቕሊብና ከነንብቦ ከለና ዝተደጋገማ ቃላት ኣለዋ፣ ሓደ ዓይነት ቃላት። ንሳተን ከዓ እንታይ ዝብላ እየን? ብዘይ ፍልጠት፣ ብዘይ ፍልጠት ሓጢኣት እንተገበረ፣ ብዘይ ፍልጠት ሕጊ እንተጠሓሰ፣ ብዘይ ፍልጠት እንተበደለ ዝብል። ሕጂ ኣብ ጥቕሲ 2 ሓደ ብምግባሩ ብዘይ ፍልጠት ሓጢኣት እንተገበረ፣ ሓዝዎ። ኣብ ጥቕሲ 3 እትተቐብአ ካህን፣ ሕጂ ካህን ብዘይ ፍልጠት ሓጢኣት እንተገበረ እሞ በዚ ነቲ ህዝቢ በዳሊ እንተገበሮ፣ ስለቲ ዝገበሮ ሓጢኣቱ ንመስዋእቲ ሓጢኣት ጎደሎ ዘይብሉ ዝራብዕ ንእግዚኣብሔር የቕርበሉ። ብሸነኽ ካህን ከይፈለጠ በደል ተገይሩ ምእንቲ ሕድገት ሓጢኣት መስዋእቲ የቕርብ። ጥቕሲ 13 ራብዓይ ምዕራፍ፣ ብዘሎ እቲ ኣኼባ እስራኤል እንተሰሓተ፣ ሕጂ ኸዓ ካብ ካህን ሓሊፉ ናብ መን ኸይድ ኣሎ? ናብ ብዘሎ ህዝቢ ብሓባር ዝኾነ ሓጢኣት እንተተገብረ፣ በደል እንተተገብረ፣ እንተሰሓተ፣ እቲ ነገር ከዓ ካብ ኣዒንቲ ማሕበር እንተተኸወለ እሞ ካብቲ እግዚኣብሔር ኣይትግበርዎ ኢሉ ዝኣዘዞ ኩሉ ሓደ ብምግባሩ እንተበደለ፣ እቲ ዝገበርዎ ሓጢኣት ምስ ተፈልጠ፣ እታ ማሕበር መስዋእቲ ሓጢኣት ሓደ ዝራብዕ ተቕርብ። ናብ ቅድሚ ድንኳን ምርኻብ ከዓ ተምጽኣዮ። እቶም ዓበይቲ እቲ ኣኼባ ድማ ኣብ ቅድሚ እግዚኣብሔር ኣእዳዎም ኣብ ልዕሊ እቲ ርእሲ እቲ ዝራብዕ የንብሩ። እቲ ዝራብዕ ከዓ ኣብ ቅድሚ እግዚኣብሔር ይተሓረድ። ብሓባር ዘይተፈልጠ ሓጢኣት ስውር ዝኾነ እንተ ደኣ ሃልዩ፣ እዚ ከዓ ከይፈለጠ ዝገበርዎ ብዘይፍላጥ እተገብረ ብህዝቢ ደረጃ ምሕረት ምእንቲ ክግበር ንሓጢኣት ዝኸውን መስዋእቲ ሒዞም ኣብ ቅድሚ እግዚኣብሔር ክቐርቡ ኣዚዙ። ብሳልሳይ ደረጃ ሓደ ሹም፣ ሹም ከዓ ኣብ ስልጣን ዘሎ ሰብ፣ ኣብ ጥቕሲ 22 ሓደ ሹም ከዓ ከይፈለጠ ካብቲ እግዚኣብሔር ኣምላኹ ኣይትግበርዎ ኢሉ ዝኣዘዞ ኩሉ ሓደ ብምግባሩ በዲሉ እንተሓጠ፣ ከይፈለጠ ዝብል ሓዝዋ፣ ከይፈለጠ እቲ ዝገበሮ ሓጢኣት ድማ እንተተፈለጦ፣ ንመስዋእቲ ሓጢኣቱ ካብ ኣጣል ሓደ ተባዕታይ ጎደሎ ዘይብሉ ዲበላ የምጽእ። ኢዱ ኣብ ርእሲ እቲ ዲበላ የንብር። ኣብቲ ኣብ ቅድሚ እግዚኣብሔር ዝሓርር መስዋእቲ ዝሓርዱላ ቦታ ኸዓ ይሕረዶ። ኢዱ ኣብ ርእሲ እቲ ዲበላ የንብር። ኣብቲ ኣብ ቅድሚ እግዚኣብሔር ዝሓርር መስዋእቲ ዝሓርዱላ ቦታ ኸዓ ይሕረዶ። ንሱ መስዋእቲ ሓጢኣት እዩ። ስለዚ ንሹም ኣብ ስልጣን ንዘሎ፣ ኣብ መሪሕነት ንዘሎ፣ በደል ንዝገበረ ከይፈለጠ ንሕድገት ሓጢኣት ዝኸውን መስዋእቲ ክግበር ኣዚዙ። ኣብ ጥቕሲ 27 ውርድ ምስ በልና ኸዓ ካብ ህዝቢ እታ ሃገር ሓንቲ ነፍሲ ኸይፈለጠት ብግሊ ኸዓ ሕጂ ብኻህን ደረጃ፣ ብሕብረት ደረጃ፣ ብመሪሕነት ደረጃ፣ ብግሊ ደረጃ ሓጢኣት ምስ ዝግበር ንሓጢኣት መስዋእቲ፣ እዚ ሓጢኣት እዚ ኸዓ ከይፈለጠ ንዝገበርዎ ካብቲ እግዚኣብሔር ኣይትግበርዎ ኢሉ ዝኣዘዘ ሓደ ብምግባሩ በዲላ እንተሓጠት እታ ነፍሲ እቲ ዝገበሮ ሓጢኣቱ እንተተፈለጦ ስለቲ ዝገበሮ ሓጢኣቱ መስዋእቲ ጎደሎ ዘይብላ ኣንስተይቲ ጤል የምጽእ። ኢዱ ድማ ኣብ ልዕሊ ርእሲ እታ መስዋእቲ ሓጢኣት የንብር። እታ መስዋእቲ ሓጢኣት ኣብ ቦታ እቲ ዝሓርር መስዋእቲ ይሕረዳ። ብጣዕሚ ከተቕልብሉ ዝደሊ ሎም መዓልቲ ሒዝኩሞ ክትከዱ ዝደሊ ከይፈለጠ ዝገብር ሓጢኣት ወይ ከይፈለጥካ ዝግበር ሓጢኣትን ብልዕልቲ ኢድ ወይ ከዓ ኮነ ኢልካ ደሚርካ ኣጉዲልካ ነቲ ነገር ክትገብሮ ኢልካ በደል ምዃኑ እናፈለጥካ ጥሒስካ ዝግበር ሓጢኣት ኣሎ። ክልተ ሓጢኣት ኣሎ። እግዚኣብሔር ንክልቲኡ ሓጢኣት ማዕረ ኣይርእዮን እዩ። ኣብዚኣ እተዛረበ ደጋጊሙ ከይፈለጠ ንዝገበረ መስዋእቲ ሓጢኣት ክገብር ተፈቒዱሉ እዩ። መስዋእቲ ሓጢኣት ኣቕሪቡ ከዓ ክመሓር ተፈቒዱሉ እዩ። እቲ እናፈለጠ ጌጋ ዝገበረ ኸ ብልዕልቲ ኢድ፣ እቲ ከይፈለጠ ሓጢኣት ዝገብርን እቲ ብልዕልቲ ኢድ ሓጢኣት ዝገብርን ሰብ እቲ ፍርዶም ሓደ ዓይነት ከም ዘይኮነ እዩ ብሉይ ኪዳን ኮነ ሓድሽ ኪዳን ዝነግረና። ኣብ ናይ ሓድሽ ኪዳን እውን ክንመጽእ ኢና። ስለዚ ኣምላኽ መሓሪ እዩ። ክምሕረኒ እዩ ኢልካ ኮነ ኢልካ ደይመደይ ኢልካ ዝግበር ሓጢኣት ብዘይ መቕጻዕቲ ፍርዲ ኣይሓልፍን እዩ። ብርግጽ ኣምላኽ ምሕረቱ መወዳእታ የብሉን። ምሕረቱ ካብ ሓጢኣትና ይዓቢ። ካብ ሓጢኣት ዘበለ ኩሉ ምሕረት እግዚኣብሔር ይዓቢ። እግዚኣብሔር እቲ ጻድቕ ንሓጥእ ክምሕር ፍታዊ እዩ። ንሱ ብምሕረት ሃብታም እዩ። ማዕረ ማዕሪኡ ግና ጻድቕን ዝቁጣዕን ነድሪ ቁጥዕኡ ድማ ብቐሊሉ ዘይምለስ ኣምላኽ ድማ እዩ። ኣብ ብሉይ ኪዳን ኮነ ኣብ ሓድሽ ኪዳን እግዚኣብሔር ብመስዋእቲ ዘይዕረቆ ደረት ሰገር ወይ ደረት ሰጊሩ ዝሓለፈ ሓጢኣታት ወይ በደል ከም ዘሎ ይነግረና እዩ። ደረት ዝሰገረ ሓጢኣት ዘይምሕሮ እግዚኣብሔር ዘይምሕሮ ሓጢኣት ከም ዘሎ ይነግረና። ብመስዋእቲ ዘይዕረቕ ብፍርዲ እግዚኣብሔር ይመጽእ። ሕጂ ሓደ ሓደ ግዜ እግዚኣብሔር መሓሪ እዩ፣ የሱስ ክርስቶስ ተቐጺዕለይ እዩ። ናይ ብሉይ ኪዳን ኣምላኽን ናይ ሓድሽ ኪዳን ኣምላኽን በበይኖም እዮም። ናይ ብሉይ ኪዳን ኣምላኽ ተጸባጻቢ፣ ጨካን፣ ናይ ሓድሽ ኪዳን ኣምላኽ ግና ለዋህ፣ ልምሉም፣ መሓሪ ገይሮም ስኢሎም ዘቕርብዎ ብዙሓት እዮም። እግዚኣብሔር ኩሉ ግዜ ጻድቕ፣ ኩሉ ግዜ ምሕረቱን ጽድቁን ብሓደ እዩ ዝኸይድ። ጸጋን ሓቅን ብኽልቲኡ እዩ ዝኸይድ። ጸጋን ሓቅን ኣለዎ። ብጸጋ ጥራይ ኣይኮነን ዝግለጽ፣ ሓቂ ኸኣ ይሕዝ፣ ብሓቂ ኸኣ ይግለጽ። ብምሕረት ይግለጽ፣ ብፍርዲ ኸኣ ይግለጽ። ስለዚ እግዚኣብሔር ዘይምሕሮ ሓጢኣት ከይቀጽዐ ዘይሓልፎ ሓጢኣት ከም ዘሎ ቃል ኣምላኽ ይነግረና እዩ። ኣብ ዘኍልቍ ክንከይድ ኢና፣ ምዕራፍ 15 ካብ ጥቕሲ 27 ኣትሒዝና ከነንብብ ከለና ምሕረት ዝገብረሉን ዘይገብረሉን ሓጢኣት ኣብኡ ዘርዚሩ ኣሎ። ሓደ ሰብ ብጌጋ ሓጢኣት እንተገበረ፣ ኣቕልብሉ፣ እቲ ብጌጋ ዝብል ኣንደርላይን ግበርሉ። እቲ ብጌጋ፣ ሓደ ሰብ ብጌጋ ከይፈለጠ ወይ ሸተት ኢሉ ብጌጋ ሓጢኣት እንተገበረ፣ ንመስዋእቲ ሓጢኣት ኣርሕዶ ዓመት የቕርብ። ነቲ ብጌጋ ኣብ ቅድሚ እግዚኣብሔር ሓጢኣት ዝገበረ ሰብ ከኣ ንምትዕራቑ እቲ ካህን የተዓርቆ፣ ሽዑ ይሕደገሉ እዩ። ጥቕሲ 29 ብዛዕባ እቲ ብጌጋ ዝግበር ነገር ንወዲ ዓዲ ካብ እስራኤልን ኣብ ማእከሎም ንዝነብር ጓናን ሓደ ሕጊ ይኹነልኩም ኢሉ። ኣብ ጥቕሲ 30 ምስ ከድና ኸኣ ረእይዎ ካልእ። ወዲ ዓዲ ኾነ ወይ ጓና፣ እቲ ብልዕልቲ ኢድ ሓጢኣት ዝገብር ሰብ ግና፣ ንሱ ንእግዚኣብሔር ኣዋሪዱ እዩ እሞ፣ እቲ ሰብቲ ካብ ማእከል ህዝቡ ይመንቆስ። ቃል እግዚኣብሔር ንዒቑ፣ ትእዛዙ ኸኣ ኣፍሪሱ እዩ እሞ፣ ንሱ ፈጺሙ ይመንቆስ፣ ሓጢኣቱ ኣብ ርእሱ እዩ ኢሉ፣ ነቲ ኾነ ኢሉ ብልዕልቲ ኢድ ሓጢኣት ዝገብር ደይ መደይ ኢሉ፣ ኮነ ኢሉ፣ ሕጊ ኣምላኽ እናፈለጠ፣ ኣምላኽ ባዕሉ ይፈልጥ ኢሉ ንቓል ኣምላኽ ረጊጹ፣ ንእግዚኣብሔር ንዒቑ፣ ኣዋሪዱ፣ ሓጢኣት ዝገብር ሰብ ከምቲ ከይፈለጠ ሓጢኣት ዝገበረ ብመስዋእቲ ከም ዘይዕረቆ ኣብዚ ነጊሩና ኣሎ። ሽዑን ሽዑን ኣብኡ ምስ ነገረ፣ ኣብነት ዝኸውን ኣብኡ ገይሩ ኣሎ። ኣብ ጥቕሲ 32፣ ደቂ እስራኤል ኣብ በረኻ ከለዉ ሓደ ሰብኣይ ብመዓልቲ ሰንበት ዕንጨይቲ ክኣሪ ረኸቡ። እቶም ዕንጨይቲ ክኣሪ ዝረኸብዎ ኸኣ ናብ ሙሴን ናብ ኣሮንን ናብ ብዘሎ ኣኼባን ኣቕረብዎ ንሓደ ሰብ። እቲ ክገብርዎ ዝግብኦም ኣይተገልጸን ነበረ እሞ ኣብ ቤት ማእሰርቲ ኣእተውዎ። በደል ገይሩ እንታይ እዮም ክፈርድዎ ይፈለጡ። ኣብ ቤት ማእሰርቲ ጽኒሖም ንእግዚኣብሔር እንታይ ክንገብር ከምዚ ተረኺቡ ኣሎ ኢሎም ምስ ለመኑ፣ እግዚኣብሔር ድማ ምላሽ ክህብ ከሎ፣ ብ 35፣ እግዚኣብሔር ድማ ንሙሴ፣ "እቲ ሰብኣይ እቲ ሞት ይሙት፣ ብዘሎ እቲ ኣኼባ ኣብ ወጻኢ ሰፈር ብዳርባ እምኒ ይቕተሎ" በሎ። ከምቲ እግዚኣብሔር ንሙሴ ዝኣዘዞ ድማ ብዘሎ እቲ ኣኼባ ናብ ወጻኢ ሰፈር ኣውጺኡ ብዳርባ እምኒ ቀተልዎ እሞ ሞተ ኸኣ ይብለና። ስለዚ ብልዕልቲ ኢድ ዝግበር በደልን ብዘይፍላጥ ዝግበር በደልን ኣብ ቅድሚ እግዚኣብሔር ሚዛኑ ሓደ ኣይኮነን። ብዘይፍላጥ ዝተገብረ ብመስዋእቲ ዕረቕ፣ ብፍላጥ ተገብረ ግን ኮንሲኮንስ ኣለዎ። ናይ እግዚኣብሔር ሸበጥ ይመጽእ እዩ። ናይ እግዚኣብሔር መቕጻዕቲ ይኽተል እዩ። እግዚኣብሔር ይኣክል ዝብለሉ ደረት ኣለዎ። ካብዛ መስመር እዚኣ ምስ ዝሓልፍ፣ ሰጊሩ ምስ ዝኸይድ፣ መቕጻዕቲ እንተዘይኮይኑስ ምሕረቱ ዝውድኣሉ ኣይውዳእን እዩ። ምሕረቱ ዘለኣለማዊ እዩ እግዚኣብሔር ክንብል ከለና፣ ጻድቕ ምዃኑ ኸኣ ክንርስዕ የብልና። ደረት ዝሰገረ ሓጢኣት ክኸውን ከሎ ኣይምሕሮን እዩ። ኣነ ዝብሎ ዘለኹ ኣይኮነን፣ ቃል ኣምላኽ ዝብሎ እዩ። ኣብ ዘመን ኤርምያስ ዝኾነ ኣብ ምዕራፍ 11 ከነንብቦ ኢና፣ እግዚኣብሔር ኣይምሕርን እየ ከም ዝበለ፣ መሓርና ኢሎም ምስ ለመንዎ፣ መሓር ምስ ተባህለ ኣይምሕርን እየ ኢሉ እግዚኣብሔር። ኣብ ኤርምያስ ምዕራፍ 11 ካብ ጥቕሲ 11፣ ስለዚ እግዚኣብሔር ከምዚ ይብል ኣሎ፣ እንሆ ዘየምልጥሉ መዓት ከውርደሎም እየ፣ ናባይ ክጠርዑ እዮም፣ ኣነ ግን ኣይክሰምዖምን እየ። ኣታ ይሁዳ፣ ክንድቲ ብዝሒ ከተማታትካ ክንድኡ ኸኣ እዩ ብዝሒ ኣማልኽትኻ። ክንድቲ መገድታት የሩሳሌም ክንድኡ ድማ ነውሪ መሰውእታት ሰሪሕካ። ንበዓል እትዓጥነሉ መሰውኢ እኳ ደኣ ሰሪሕካ ኢኻ እሞ፣ ከተማታት ይሁዳ ኣብ የሩሳሌም ዝነብሩን ናብቶም ዕጣን ዝዓጥኑሎም ኣማልኽቲ ክጠርዑ ኢሎም ክኸዱ እዮም፣ ግናኸ ብግዜ ጸበባኦምሲ ከቶ ኣይከድሕንዎምን እዮም። ጥቕሲ 14፣ ብሰሪ ጸበባኦም ናባይ እንተተማህለሉ ኣይክሰምዖምን እየ እሞ፣ ንስኻስ ምእንቲ እዚ ህዝቢ እዚ ኣይትለምን፣ ምእንትኦም ከኣ ኣይትጥራዕ፣ ኣይትማህለል። ተወዲኡ እዩ። ንዓይ ሓዲጎም እዮም። ዕጣን ንኣማልኽቲ ጣዖት ክስውኡ ጀሚሮም እዮም። ኣማልኽቲ ብዚሖም፣ ንዓይ ንዒቖምኒ እዮም። ብግዜ ጸበባኦም እንተጠርዑ፣ መሓረና እንተብሉ ኣይምሕሮምን እየ፣ ከጥፍኦም እየ። ኣብ ምዕራፍ 7 ኤርምያስ ከኣ እንደገና ከምኡ ኢሉ ኣሎ። ኤርምያስ ምዕራፍ 7 ካብ 16፣ እምበኣርሲ ኣይክሰምዓካን እየ እሞ፣ ምእንቲ እዚ ህዝቢ እዚ ኣይትለምን፣ ኣይትማህለል፣ ኣይትጸሊ፣ ላሕ እውን ኣይተብለኒ። ኣብ ከተማታት ይሁዳን ኣብ ኣደባባያት የሩሳሌምን ዝገብርዎ ዘለዉ ትርኢ ዶ ኣለኻ? ንኣይ ምእንቲ ከጉህዩ ደቂ ዕንጨይቲ ይእክቡ፣ ረእዩ። ኣቦታት ሓዊ ይኣግዱ፣ ኣንስቲ ኸኣ ንንግስቲ ሰማይ ዝኸውን ቅጫ ክስንክታ ብሑቕ የቖምጥዓ። መስዋእቲ መስተን ንኻልኦት ኣማልኽቲ ይውፍያ። ንኣይ ደዮም ዘጉህዩ ዘለዉ? ንውርደቶም፣ ንውርደት ርእሶም ግዳ ዶ ኣይኮነን ዝብድሉ ዘለዉ? ይብል እግዚኣብሔር። ስለዚ ኸኣ እንሆ ቁጥዓይን ነድረይን ኣብዛ ስፍራ እዚኣ፣ ኣብ ሰብን እንስሳን፣ ኣብ ኣእዋም መሮርን፣ ኣብ ፍረ ምድርን ክኹዕ እየ። ክነድድ እዩ፣ ኣይክጠፍእን ድማ እዩ ትቑራይ፣ ይብል እግዚኣብሔር ኣምላኽ። ስለዚ መስመር ዝወፀ ኮነ ኢልካ ብልዕልቲ ኢድ ኣንጻር እግዚኣብሔር ዝኸይድ፣ ንኣምላኽ ዝኽሕድ፣ ምስ ትእዛዝ ኣምላኽ ዘይሰማማዕ ግብሪ ብልብኻ ሓሊንካ ንእግዚኣብሔር ከተጉዮ፣ መገዲ እግዚኣብሔር ጥሒስካ ምስ እትኸይድ፣ ብልዕልቲ ኢድ ካብቲ ፍቓድ እግዚኣብሔር ምስ ትወፅእ፣ ሓዊ እግዚኣብሔር እዩ ዝረኽበካ፣ ፍርዲ እግዚኣብሔር እዩ ዝረኽበካ። እሞ ናይ ሓድሽ፣ እዚ ደኣ ናይ ብሉይ ኪዳን እንድዩ። ኣብ ሓድሽ ኪዳን ግን እግዚኣብሔር መሓሪ እዩ። ስለ ኩሉ ተቐጺዕለይ እዩ ወዲ ኣምላኽ የሱስ ክርስቶስ። ስለዚ ኣነ ዝኾነ እንተኾነ ዝገበርኩ እንተገበርኩስ ምሕረቱ ኩሉ ግዜ ኣብ ልዕለይ እዩ። ስለዚ ገለ እኳ ኣይክገብረንን እዩ እግዚኣብሔር ንዝብል ጽቡቕ ገይሮም ሓድሽ ኪዳን ዘየንበብዎ ሰባት ጥራይ እዮም ከምኡ ዝብሉ። ኣብ ሓድሽ ኪዳን ኣብዞም ዝስዕቡ ጥቕስታት እግዚኣብሔር ዘይምሕሮ ሓጢኣት ከም ዘሎ ተዛሪቡ ኣሎ። ቀዳማይ ዮሃንስ ምዕራፍ 5 ካብ ጥቕሲ 16 ጀሚርና ከነንብብ ከለና ከምዚ ዝብል ጽሑፍ ኣሎ። ሓደ ንሓዉ ናብ ሞት ዘይብጽሕ ሓጢኣት ክገብር እንተረኣዮ፣ ሓደ ንሓዉ ናብ ሞት ዘይብጽሕ ሓጢኣት ክገብር እንተረኣዮ ይለምን። ኣምላኽ እውን ነቶም ናብ ሞት ዘይብጽሕ ሓጢኣት ዝገበሩ ህይወት ክህቦም እዩ። ደሓሩ ቅጽል ኣቢሉ ዮሃንስ እንታይ ይብል? ናብ ሞት ዘብጽሕ ሓጢኣት ኣሎ። ብዛዕባ እዚ ኣይኮንኩን ይለምን ዝብል ዘለኹ። ናብ ሞት ዘብጽሕ ሓጢኣት ዝገበረ ስለሚንካ እኳ ኣይመሓርን እዩ። ናብ ሞት ዘየብጽሕ ሓጢኣት ኣሎ። ብጥቕሲ 17 ዓመፃ ዘበለ ኩሉ ሓጢኣት እዩ። ናብ ሞት ዘየብጽሕ ሓጢኣት ኣሎ ኢሉ፣ ናብ ሞት ዘብጽሕ ሓጢኣት ክትመልሶ ዘይትኽእል፣ እታ point of no return ኣብኣ እንድሕር በጺሑ፣ ንዓኣ ሰጊርዋ እንድሕር ከይዱ፣ ንኽትመልሶ ምሕረት ለሚንካ ምሕረት ክረክብ ኣዝዩ ኣዝዩ ኣሸጋሪ እዩ። ኣብ ሓድሽ ኪዳን እውን እግዚኣብሔር ዘይምሕሮ። ዕብራውያን ምስ ከድና ገለ ካብ ዕብራውያን ከንብብ እየ። ዕብራውያን ምዕራፍ 6 እቲ መስመሩ ዝሓለፈ ሓጢኣት እንታይ ከም ዝኾነ ኣብኡ ነጊሩና ኣሎ። ካብ ጥቕሲ 4፣ እቶም ሓደ ግዜ ብርሃን ዝበርሃሎም፣ እቲ ሰማያዊ ውህበት ከኣ ዝጠዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ እቲ ሰናይ ቃል ኣምላኽን ሓይልታት መጽእ ዓለምን ዝጠዓሙ እንተወደቑ፣ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቐልዎ፣ ብግህዶ እውን ዘላግጹሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ። እዚኣቶም ኮነ ኢሎም ነቲ ናይ የሱስ ክርስቶስ ዕዮ ናይ ምድሓን፣ እቲ ኣብ መስቀል ዝገበሮ እኹል ኣይኮነን ኢሎም ባዕሎም ካብኡ ወፂኦም መገዶም ዝኸዱ፣ ንየሱስ ክርስቶስ ንመስዋእቱ ዝኸሓዱ፣ ደጊሞም ንየሱስ ክርስቶስ ከም ዝሰቐልዎ፣ ብንስሓ ክምለሱ እንተደለዩ እውን ክምለሱ ከም ዘይክእሉ፣ ናይ ንስሓ ዕድል ከም ዝዕጾ እዩ ዝነግረን። ናይ ንስሓ ዕድል ይዕጾ እዩ። እንደገና ኣብ ምዕራፍ 10 ዕብራውያን ሳልሳይ ጥቕሲ ይህበኩም ኣለኹ። ብሰለስተ ዝኸረረ ገመድ ኣይብጠስን እዩ፣ ብሰለስተ ምስክር ከኣ እዩ ዝጸንዕ። ሳልሳይ ይህበኩም ኣለኹ፣ ራብዓይ ክውስኸኩም እየ፣ ሓምሻይ ከኣ ክውስኸኩም እየ። ስለዚ፣ ኣብ ዕብራውያን ምዕራፍ 6፣ ምዕራፍ 10፣ ስለዚ ኸኣ ፍልጠት ሓቂ ምስ ረኸብና ይብል። ደሓር ፈቲና ሓጢኣትን፣ ፈቲና ትብል ረእይዋ። ብልዕልቲ ኢድ ኢልዎ ኣሎ ኣብ ዘኍልቍ ምዕራፍ 15። ብልዕልቲ ኢድ ደይ መደይ ኢሉ ኣንጻር ኣምላኽ ክኸይድ ኢሉ ሓሊኑ፣ ኣንጻር ፍቓድ ኣምላኽ ክኸይድ ሓሊኑ፣ ንእግዚኣብሔር ኣምላኽ ክሒዱ። ፈቲና ሓጢኣት እንተገበርና ዘስክሕ ምጽባይ ፍርድን ነቶም ተጻረርቲ እትበልዕ ቅንዕ ሓውን ክኸውን እዩ እምበር፣ ደጊም ስለ ሓጢኣት ዝስዋእ መስዋእቲ የልቦን። እቲ ንሕጊ ሙሴ ዘፍረሰ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋጽ ዝመውት። ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋውን ዝጸረፈ፣ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ንሕናስ ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈዲ እየ ዝበለ፣ ደጊሙ ኸኣ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። እግዚኣብሔር ፈራዲ ምዃኑስ ንፈልጥ ኢና። እግዚኣብሔር መስመር ገይሩ ከም ዘሎ ንፈልጥ ኢና። ድሓር እንታይ ኢሉ? ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። ስለዚ ኣብ ሓድሽ ኪዳን እውን መስመር ኣሎ፣ መስመር ኣሎ። When you cross that line፣ ካብኡ ምስ ሓለፍካ ግን ንምምላስ the point of no return ክትከይድ ትኽእል ኢኻ። ፍራህ እምበር ኣይትተዓበ። ፍራህ እምበር ንጸጋ ከም ላይሰንስ ናይ ሓጢኣት ከይትገብሮ። ጸጋ ንቕድስና እዩ። ጸጋ ንጽድቂ እዩ። ጸጋ ንግብሪ ጽድቂ እዩ። ጸጋ ብመንፈስ ንምዕባይ እዩ ተዋሂቡካ እምበር፣ ጸጋ ከም ድላይካ ክትከውን ኣይተዋህበካን። ኣብ ማርቆስ ከኣ ጎይታናን መድሓኒናን የሱስ ክርስቶስ ኣብ ጥቕሲ 38 ምዕራፍ 3፣ ደቂ ሰብ ኩሉ ሓጢኣትን ዝጸርፍዎ ዘበለ ጸርፍን ክሕደገሎም እዩ። እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹንኖ እምበር፣ ንዘለኣለም ሕድገት ሓጢኣት ከም ዘይረክብ ብሓቂ እብለኩም ኣለኹ። ስለዚ ዘይመሓር ሓጢኣት ኣሎ። ኣብ ጴጥሮስ ከኣ፣ ኣብ ጴጥሮስ ካልኣይ፣ ጴጥሮስ ካልኣይ ምዕራፍ ካብ 20 ጀሚሩ፣ ብፍልጠት ጎይታናን መድሓኒናን የሱስ ክርስቶስ ካብታ ርኽሰት ዓለም ኣምሊጦም ከም ብሓድሽ ብኣኣ ተጠሊፎም እንተተሳዕሩ፣ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። ማለት ንሳቶም እናፈለጥዎ፣ ካብቲ ተዋህቦም ቅዱስ ትእዛዝ እናፈለጥዎ፣ እናፈለጥዎ፣ ተገሊጹሎም ከሎ፣ ጥዒሞሞ ከለዉ፣ ሰማያዊ ሓይሊ ዝጠዓሙ፣ ሓይልታት መጽእ ዓለም ዝጠዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ ፈሊጦሞ ከለዉስ እናፈለጥዎ ተመሊሶም ዝኽሕድዎ፣ ተመሊሶም ከም ዘይፈልጥዎ ዝኾኑ፣ ንሳቶም እናፈለጥዎ ካብቲ ተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ እታ መገዲ ጽድቂ እንተዘይፈልጥዋ ምሓሾም ነይሩ። ከምቲ እቲ ምስላ ሓቂ፣ ከልቢ ናብ ትፍኡ ተመልሳ፣ ሓሰማ እውን ተሓጺባ ናብ ጸብሪ ኣንገርገረት ዝብሎ በጺሕዎም ኣሎ ይብለና። ዕብራውያን ምዕራፍ 12 ኸዓ ዘገርም ነገር፣ ብዛዕባ ኤሳው ዝተዛረቦ፣ ኤሳው ከመይ ንብኹርንኡ ከም ዝነዓቓ፣ እቲ እተዋህቦ ክብረት ብኣምላኽ፣ እቲ እተዋህቦ ፖዚሽን ብኣምላኽ፣ እቲ እተዋህቦ በረኸት ኩሉ እግዚኣብሔር ዝገበረሉ ኩሉ ንዒቕዎ። ንዒቕዎ ብምኻዱ እንታይ ከም ዝኾነ ብምግላጽ እቲ ናይ ዕብራውያን ጸሓፊ ብዛዕባ ኤሳው ክዛረብ ከሎ ዘገርም እዩ። ኤሳው ኣብ ምሉእ መጽሓፍ ቅዱስ ከነንብብ ከለና ኣብነት ፍቕሪ ኣምላኽ ኣብ መንጎ ያዕቆብን ኣብ መንጎ ኤሳውን፣ እግዚኣብሔር ነቲ ዘፍቀሮ ህዝቢ ከም ዘፍቀሮ ንኤሳው ግና ከም ዝጸልኦ እናተዛረበ ብዙሕ ይዛረብ እዩ። ኤሳው ንምንታይ እግዚኣብሔር ከም ዝጸልኦ ክንርኢ ከለና፣ ንናይ ኣምላኽ ቃል ዝንዕቕ፣ እቲ ብኣምላኽ እተዋህቦ ነገር ዝንዕቕ፣ ብልዕልቲ ኢድ ከም ድላዩ ኣንጻር እግዚኣብሔር ዝኸይድ ዓይነት ሰብ እዩ ነይሩ። ናይ ዕብራውያን ጸሓፊ ክዛረብ ከሎ፣ ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ኣምላኽ ዝሃቦ በረኸት ዝሸጠ፣ ነቲ ኣምላኽ ዝበሎ ዝጠለመ፣ ሓይሊ እግዚኣብሔር ዝኸሓደ፣ ክእለት እግዚኣብሔር ዝኸሓደ፣ ንእግዚኣብሔር ምፍቃር ዝሓደገ፣ ብኹርንኡ ዝሸጠ ኤሳው ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ብጸጋይ እናበልካ ትኸዶ ነገር ኣይኮነን። ኣብ ጸጋይ ዘለኹ እናበልካ ኣብ ሓጢኣት ክትነብር ሲ ንቡር ኣይኮነን። እኳ ደኣ ዝገደደ ፍርዲ እዩ ዘምጻልካ። ቁጥዓ እዩ ዝጽዋዕ ኣብ ህይወትካ። ኣብ ኢድ ኣምላኽ ምውዳቕ ከዓ ዘሰግሕ እዩ። እግዚኣብሔር ዝባላዕ ሓዊ እዩ። እግዚኣብሔር ጻድቕ እዩ። እግዚኣብሔር ቅዱስ እዩ። ከይፈለጥና ሸተት ኢልና ክንጋገ ንኽእል ኢና። ምሕረት ኣለዎ ንዑ። ኮነ ኢልካ ደይመ ደይ ኢልካ ዝግበር ሓጢኣት ግን ምሕረት የብሉ። ኤሳው እንታይ ከም ዝኾነ ክንርኢ ከለና፣ ተጠንቀቑ፣ ርኹሳት ከይትኾኑ፣ ኣመናዝር ከይትኾኑ፣ ካብ ጸጋ ከይትወድቁ፣ ኣብ ሓጢኣት ከይትነብሩ ተጠንቀቑ። ከም ኤሳው ከይትኾኑ፣ ብኹርኑ ከም ዝሸጠ እቲ እተዋህበኩም መሰል ውልድነት ከይትሸጥዎ፣ እቲ እተዋህበኩም መሰል ብኹርና ከይትሸጥዎ፣ ከይትወድቁ። ከመይሲ ጥቕሲ 17፣ ንሱ እውን ኤሳው ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክንሱስ፣ ኡይ እናበለ እናበኸየ ከሎስ ንንስሓ ስፍራ ኣይረኸበን። እሞ ከም ተደርበየ ትፈልጡ ኢኹም። ተደርበየ። እታ ሊሚት ሓሊፍዋ። እቲ ዝኣተኻዮ ሃዋሁን ህሞትን ወሳኒ እዩ። ኣብ ሃዋሁ ሞት ክትነብር ትኽእል ኢኻ። ኣብ ሃዋሁ ክትምለሰሉ ዘይትኽእል ሃዋሁ ክትኣቱ ትኽእል ኢኻ። እግዚኣብሔር ይሰውረና። ስለዚ እግዚኣብሔር ዝምሕሮ ሓጢኣት፣ እግዚኣብሔር ዘይምሕሮ ሓጢኣት ከም ዘሎ ክንርድኦ ይግባእ። ስለዚ መስዋዕቲ ሓጢኣት ዝቐርበሉ ዝነበረ ነቲ ከይፈለጠ ዝበደለ እምበር እናፈለጠ ዝበደለ ኣብ ብሉይ ኪዳን ጀሚርኩም፣ ካብ ዘፍጥረት ጀሚርኩም ኣንብብዎ። መስዋዕቲ ሓጢኣት ክገብሩ ተፈቕደሎም ዝተጋገዩ ከይፈለጡ ዝወደቑ እምበር ፈሊጦም ዝወደቑ መስዋዕቲ ክገብሩ እግዚኣብሔር ኣይደለዮምን። ፈሊጡ ዝወደቐ ክቐጽዖ እየ ወይ ከዓ ብዳርባ እምኒ ጌርካ ቅተሎ ኢሉ ካባኻ ርሕቆ። እናፈለጠ ከይፈለጠ ዝገበረ ግን መስዋዕቲ ሓጢኣት ገይሩ ክስውእ መስዋዕቲ ከቕርብ ክዕረቕ ምስ እግዚኣብሔር ዕድል ተዋሂብዎ ኣሎ። እዚኣ መበል ሓሙሽተ መስዋዕቲ ሓጢኣት ኢልና። ሻድሸይቲ መስዋዕቲ በደል ዝበሃል ከም ዘሎ ብሻድሻይ ደረጃ ተጠቒሱ ኣሎ። ኣብ ዘሌዋውያን ምዕራፍ 7 ካብ 1 ክሳዕ 7 እናዘርዘርናዮም ንኸይድ ኣለና። ክትሕዝዎም ጽቡቕ እዩ። መስዋዕቲ በደል ኣብ ምዕራፍ 7 ጥቕሲ 1፣ ሕጊ መስዋዕቲ በደል ድማ እዚ እዩ። ንሱ ቅዱስ ቅዱሳን እዩ። ነቲ መስዋዕቲ በደል ኣብታ ዝሓርር መስዋዕቲ ዝሓርዱላ ቦታ ይሕረድዎ። ደሙ ኸዓ ኣብ ልዕሊ መሰውኢ ኣብ ዙርያ ይንጸጎ። ብዘሎ ስብሒ ኸዓ፣ ኮልኮሉን ቋንጥጡን ክልቲአን ኩሊት ምስ ኣብ ሽምጢ ውሽጢ ዘሎ ስብሕንን እቲ ካብ ጥቓ ኩላሊት ዝፈላልዮ ስብሒ ኸብድን እቲ ኻህን ነቲ መስዋዕቲ ሓዊ ንእግዚኣብሔር ኣብ መሰውኢ የሕርሮ። ንሱ መስዋዕቲ በደል እዩ። ነፍሲ ወከፍ ተባዕታይ ካህን ዝኾነ ይብልዓዮ፣ ኣብ ቅዱስ ቦታ ይበላዕ። ንሱ ቅዱስ ቅዱሳን እዩ። እቲ መስዋዕቲ በደል ከምቲ መስዋዕቲ ሓጢኣት እዩ። ንኽልቲኡ ሕጊ ሓደ እዩ። ብኡ ዘተዓረቕ ካህን ይኹን፣ ናይቲ ብኡ ዘተዓረቕ ካህን ይኹን ኢሉ መስዋዕቲ ሓጢኣት፣ መስዋዕቲ በደል። ሕጂ ትሕቶ እንታይ እዩ ክመጽእ ዝኽእል? እንታይ እዩ ፍልልዩ? ሓጢኣትን በደልንስ እንታይ ፍልልዩ ዝብል ክንሓትት ንኽእል ኢና ማለት እዩ። መስዋዕቲ ሓጢኣት፣ ሓጢኣት ዝበሃል፣ እቲ ክንሪኦ ከለና መጽሓፍ ቅዱስ ሓጢኣት ክብል ከሎ ሓጢኣት is broad፣ ሓፈሻዊ። ሓጢኣት ጀነራል ኮንሰፕት እዩ። ጀነራል ኮንሰፕት ኦፍ ሪቤልየን፣ ጥሒስካ ናይ ምኻድ ብጠቕላላ ኔቸር ናይ ወዲ ሰብ እውን ኣብ ሓጢኣት ዝነብር ስለ ዝኾነ፣ ሓጢኣት ክበሃል ከሎ ንኹሉ ዘጠቓለለ እዩ ማለት እዩ። Sin is the broad concept of missing the mark. ሃማርቲያ ይብሎም ናይ ግሪክ፣ ሃማርታናኦ፣ ሃማርቲያ ይብሎ። In general state of rebellion፣ በደል፣ ትረስፓስ ወይ ዝበሃል ማለት እዩ። ትረስፓስ ዝበሃል በቲ ናይ ግሪክ ፓራቶማ ይብሎ። እዚ ግን ስፐሲፊክ፣ እቲ ጀነራል ሓጢኣት፣ በደል ግን ስፐሲፊክ፣ ትጥሕሶ፣ ምጥሓስ፣ መስመር ምጥሓስ፣ ሕጊ ምፍራስ። ንኣብነት ስርቂ ሓደ በደል እዩ። ሓጢኣት ግን ኩሉ ዘጠቓለለ ምዃኑ ንሓዞ። እቲ መስዋእቲ በደልን መስዋእቲ ሓጢኣትን ከዓ ሓደ ምዃኑ ነጊሩና ኣሎ። ሻብዓይ መስዋእቲ፣ መስዋእቲ ምቕዳስ። መስዋእቲ ምቕዳስ ዝበሃል ከዓ ኣሎ። ኣብ ዘሌዋውያን 7ይ ምዕራፍ ጥቕሲ 37 ከዓ ንረኽቦ። እዚ መስዋእቲ ምቕዳስ ዝበሃል ንምፍላይ ንኣምላኽ ንሓደ ነገር ንእግዚኣብሔር ዝኸውን ክትፈልዮ፣ ሰብ ይኹን ካህን ይኹን ኣገልጋሊ ይኹን ወይ ንኣገልግሎት ኣምላኽ ዝውዕል ንብረት ይኹን ክትፈልዮ ከለኻ ንእግዚኣብሔር በቃ ደስ ኢሉካ ንእግዚኣብሔር እትህቦ መስዋእቲ ፍቓድ ከም ዘሎ ኣብ ዘሌዋውያን ምዕራፍ 22 ካብ ጥቕሲ 17 ስጋዕ 20 ዘሎ መስዋእቲ ፍቓድ፣ ፍቓድካ ንኣምላኽ ምስዋዕ፣ ብፍቓድካ ዝቐርብ መስዋእቲ ከም ዘሎ ይነግረና። መስዋእቲ ታሽዓይ ከዓ መስዋእቲ መብጽዓ ኣሎ። ኣብ መጽሓፍ ቅዱስ ንሪኦ። መብጽዓ ተመባጺዕካ ኣብ ቅድሚ እግዚኣብሔር ከቕርቦ እየ ኢልካ ብመብጽዓ፣ እዚ ክገብር እየ፣ እዚ እንተጌርካለይ ከዓ እግዚኣብሔር ኣነ ከዓ እዚ ክገብረልካ ኢልካ ትመባጽዖ መስዋእቲ መብጽዓ ዝበሃል ኣሎ። 10ይ መስዋእቲ ጽድቂ ዝበሃል ኣሎ መጽሓፍ ቅዱስ። መስዋእቲ ጽድቂ፣ እዚ መስዋእቲ ጽድቂ ዝብል ካብቲ ክንዛረበሉ ዝጸናሕና ፍልይ ዝበለ እዩ። እዚ መስዋእቲ ጽድቂ ንብሎ ብናብራኻ ተርእዮ ግብሪ ምዃኑ ክንሪኦ ኢና። ኣብቲ ቀንዲ ናይ እግዚኣብሔር ሓሳብን ዕላማን እንታይ ምዃኑ ምስ ከድና፣ ካብቲ ስርዓት ኣቀራርባ መስዋእቲ ሓለፍ ዝበለ ምዃኑ ክንሪኦ ኢና። ስለዚ መስዋእቲ ጽድቂ፣ መዝሙር ዳዊት 51 ጥቕሲ 19፣ ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ ኢሉ መስዋእቲ ጽድቂ ኢሉ ኣሎ። መበል 11 መስዋእቲ፣ 11 ሂበኩም ኣለኹ። ፈተና ክፍትነኩም ከለኹ 11 እዮም ክትነግሩኒ ክጽበየኩም እየ ማለት እዩ። መበል 11 መስዋእቲ ኸዓ መስዋእቲ ስቡር መንፈስን ቁጥቁጥ ልብን ድብል ከዓ ኣብ መዝሙር ዳዊት 51፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ ኢሉ ተዛሪቡ ኣሎ። 11 መስዋእቲ ከም ዘሎ ርኢና ኣለና። ስለዚ ደቂ እስራኤል ምስ እግዚኣብሔር ክራኸቡ፣ ንእግዚኣብሔር ክደልዩ፣ ንእግዚኣብሔር ክሰግዱ፣ ሓጢኣቶም ክሕደገሎም ኣብ ኣምላኽ ክምህለሉ ከለዉ ብመስዋእቲ ገይሮም ኣብ ቅድሚ እግዚኣብሔር ይቐርቡ ከም ዝነበሩ፣ እግዚኣብሔር ባዕሉ ኮንስቲትዩት ከም ዝገበሮ፣ ባዕሉ ዝደንገጎ ድንጋገ ኣምላኽ ከም ዝኾነ እቲ መስዋእቲ ርኢናዮ ኣለና። 11 መስዋእቲ ጠቒስና ኣለና። ሕጂ ከተቕልብሉ ዝደሊ ዓቢ ነገር ድሕሪ እዚ ዝብሎ እዩ። እዚ ኣብ ብሉይ ኪዳን ዝግበር ዝነበረ ስርዓት መስዋእቲ ኣብ ሓድሽ ኪዳን ምስ መጻእና ጽላሎትን ኣዝዩ ዓሚቕ ትርጉም ዘለዎን ካብቲ ብደገ ዝረአ ስርዓት መስዋእቲ ሰጊሩ ኣዕሚቑ ዝኸደ መንፈሳዊ ትርጉም ዘለዎ ኮይኑ ኢና ንረኽቦ። እቲ ስርዓት መስዋእትታት ክግበር ብእግዚኣብሔር እተኣዘዘን ብኣምላኽ እተደንገገን እዩ። ምንም እኳ ነቲ ስርዓት መስዋእቲ ተጠንቂቖም ከምቲ ኣምላኽ ዝኣዘዞ ገይሮም ክገብርዎ ባዕሉ እግዚኣብሔር ደንጊግዎን ኣዚዝዎን እንተኾነ፣ እቲ ናይ መወዳእታ ዕላማን ድሌትን ኣምላኽ ግና እቲ ብደገ ዝግበር ስርዓታት መስዋእቲ ኣይነበረን። እቶም ንመስዋእቲ ዝቐርቡ ገንሸላትን ስርዓታት ተገባብረ መስዋእትንሲ ኣብ ቅድሚ እግዚኣብሔር እቲ ቀንዲ ነገር ከም ዘይነበረ እዩ መጽሓፍ ቅዱስ ዘፍልጠና። ካብቲ ምስዋእ መስዋእትን ምፍጻም ስርዓት መስዋእትን ንላዕሊ እግዚኣብሔር ዝደልዮ ነገር እንታይ ከም ዝኾነ ግና ኣምላኽ ባዕሉ ደጋጊሙ ብልኡኻቱን ብነቢያቱን ገይሩ ነጊርዎም ነበረ። እቶም እስራኤላውያን ግና ልቦም በቲ ስርዓት ተጨውዩ ነቲ እግዚኣብሔር ካባታቶም ዝደልዮ ኣውራ ነገር ከየቕለብሉ እዩ ሓሊፍዎም። እግዚኣብሔር ነቲ ብደገ ዝግበር ስርዓታት መስዋእቲ ሓሊፉ ነቲ ኩነታት ውሽጢ ልብቶም መስዋእቲ ዝስውኡ ሰባት እዩ ዝደልዮን ዝዕዘቦን ዝነበረ። ነቲ ኩነታት መስዋእቶም ዘይኮነስ ነቲ ኩነታት ልቦም ኣመልኪቱ ድማ ብባሮቱ ገይሩ ደጋጊሙ ደጋጊሙ ምዒድዎምን ኣጠንቂቕዎምን ነበረ። ኣምላኽ ደንጊግዎ፣ ኣምላኽ መራኸቢ ስርዓት ክኸውን ክስውኡ ኣዚዝዎም። ዕላማ ኣምላኽ ንሱ ከም ዘይኮነ ኸዓ ነጊርዎም። ጽላሎት ኮይኑ ከገልግል ዝሃቦ እምበር እቲ ናይ መወዳእታ ዕላማ እግዚኣብሔር ምስዋእ መስዋእቲ ኣይኮነን። በጊዕ ምሕራድን ደም ምፍሳስን ኣይኮነን። ቅጫን ዘይትን ዕጣንን ጌርካ ንእግዚኣብሔር ምሕራር ዝሓርር ነገር ምግባር ኣይነበረን። ካብኡ ዝሓለፈ እዩ ነይሩ። እግዚኣብሔር ዝደልዮ እቲ ናይ ብሉይ ኪዳን ኣምላኽ ንሱ እዩ። እቲ ናይ ሓድሽ ኪዳን ኣምላኽ እግዚኣብሔር ዘይልወጥ ካብ ዘላለም ንዘላለም ንሱ ዝኾነ ዕላምኡ እቲ ናይ ቀደም ናይ ብሉይ ኪዳን ንሱ እቲ ዕላምኡ ኣብ ብሉይ ኪዳን ዝነበረ ሕጂ እውን እቲ ዕላምኡ ንሱ እዩ። ንዘላለም እውን እግዚኣብሔር እቲ ልቡን ድልየቱን ሓሳቡን ብዛዕባ ሰብ ንሱ እዩ፣ ኣይልወጥን እዩ። ብመስዋእቲ ክራኸቦም ከሎስ እግዚኣብሔር ብዛዕባ እቲ መስዋእቲ ኣይኮነን። ልቡን ቀልቡን ከመይ ኢሎም ይስውኡለይ፣ እንታይ ዓይነት ላም የምፁለይ፣ እንታይ ዓይነት ስብሕቲ ስቡሕ የቕርቡለይ፣ ኣየናይ ዓይነት ቅጫ፣ ኣየናይ ዓይነት ሓሩጭ፣ ኣየናይ ዓይነት ዘይቲ፣ ኣየናይ ዓይነት ብርቱዕ መስተ የፍስሱለይ ይህቡኒ ኢሉ ብዛዕባኡ ኣይኮነን። እግዚኣብሔር እቲ ዓላምኡ ንሱ ኣይኮነን፣ ንሱ ጽላሎት እዩ ዝነበረ። ደጋጊሙ ኸዓ መሰውእታትኩምን መስዋእትታትኩምን ኣይኮነን ኣነ ዝደልዮ፣ ኣነ ዝዕዘቦን ዝሪኦንሲ ውሽጥኹም እዩ፣ ልብኹም እዩ እናበለ ደጋጊሙ ነጊርዎም እዩ። ኣብ ቀዳማይ ሳሙኤል ሳኦል ዝሰሓቶ ነገር ንሱ እዩ። ስቡሓት ከቕርበሉ፣ ዘዝጸበቓ ኣባጊዕ ከምጻሉ፣ ዝሰብሑ ኣብዑርን ከፍትን ከምጻሉ ተሃንዲዱ መስዋእትታት ክሓርድ ጀሚሩ፣ ደም ከፍስስ ጀሚሩ፣ ስቡሓት ከቕርብ ጀሚሩ፣ ንኣምላኽ ክዕርግን ክሕርርን ጀመረ። ሳሙኤል እቲ ነቢ ኣምላኽ ምስ መጸ ግና፣ ሳሙኤል ከኣ ንእግዚኣብሔር ዝሓርር መስዋእትን መስዋእቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? እንሆ ምስማዕ ካብ መስዋእቲ፣ ጽን ምባል ድማ ካብ ስብሒ ደዓውል ይበልጽ። ዕልወት ሓጢኣትን ጥንቁልናን እዩ፣ ህልኽ ከኣ ምምላኽ ጣዖትን ትራፊምን እዩ። ንቓል እግዚኣብሔር ስለ ዝነዓቕካዮ ንሱ ኸኣ ከይትነግስ ነዓቐካ ኢሉ ልቡ፣ ናይ ልቡ ኩነታት ይርእይዎ። እቲ ዘቕርቦ ዝነበረ ስቡሕ መስዋእቲ ኣይረኣዮን። ሳኦል እቲ ልቢ እግዚኣብሔር ሲ በቲ ዘቕርቦ ስቡሕ መስዋእቲ ዝደዓዓስ መሲልዎ ነበረ። ኣምላኽ ስቡሓት ሓሪደ መስዋእቲ እንተኣቕረብኩሉስ ካልእ ነገራተይ ብዘየገድስ ክሕጎሰለይ እዩ ኢሉ እዩ ሓሲቡ። እዚ ሓሳቡ እዚ ድማ ህይወቱን ንግስነቱን ኣኽፊልዎ። እግዚኣብሔር ካብቲ ብደገ ዝግበር ግብርታት ንላዕሊ ንውሽጢ እዩ ዝደልዮ። እንደገና ደጊሙ ኣብ መዝሙር ዳዊት ክንርኢ ከለና ኣብቲ ዘንበብናዮ ኣብ ጥቕሲ 16 መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነይረ። ዳዊት እታ ምስጢር ፈሊጥዋ። መስዋእቲ ባህ የብለካን እዩ እንተዝኸውን ክንደይ ዝሕብዓት መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ። መስዋእቲ ኣምላኽ ስቡር መንፈስን ቁጥቁጥ ልብን እዩ። ንስቡር መንፈስን ንቁጥቁጥ ልብን ንስኻ ኣይትንዕቆን ኢኻ እዩ። ንደቂ እስራኤል ደጋጊሙ ክዛረቦም ከሎ እግዚኣብሔር ብሆሴዕ ገይሩ ከምዚ ኢልዎም፣ ኣነስ ምሕረት እየ ዝፈቱ፣ መስዋእቲ ኣይኮነን። ካብ ዝሓርር መስዋእቲ ድማ ፍልጠት ኣምላኽ ፈቱ። ንገሮም ንህዝበይ፣ ይሓርዱለይ ኣለዉ፣ የፍስሱ ኣለዉ፣ ሰባብሓት የምፅኡ ኣለዉ፣ ዘይገብርዎ ነገር የለን፣ ብዙሕ እዮም ደምፅኡ። ኣነ ግን ምሕረት እየ ዝፈቱ፣ ምፍላጥ እግዚኣብሔር እየ ዝደሊ ዘለኹ ካብኣቶም፣ ስብሓት ኣይኮንኩን ዝደሊ ዘለኹ ኢሉ እግዚኣብሔር ተዛሪቡ። ብኣሞፅ ገይሩ ከዓ ደጋጊሙ እንታይ ኢልዎም? ኣብ ምዕራፍ 5 ንበዓላትኩም ጸላእኩን ንዓቕኩን፣ ንኣኼባ በዓላትኩም ድማ ኣይሽትቶን። መስዋእቲ ምሕራርን መስዋእቲ ብልዕኹምን እንተ ኣቕረብኩምለይ እኳ ኣይቅበሎን እየ። ነቲ ናይ ስቡሕ ከብትኹም መስዋእቲ ምስጋና እውን ቁሊሕ ኣይክብሎን እየ። ደሃይ ቅኔታትኩም ካባይ ኣርሕቑ፣ ቃና መሰንቆታትኩም ከ ኣይሰምዕን እየ። ግናኸ ፍርዲ ከም ማያት፣ ጽድቂ ከም ዘይነጽፍ ርባ ይውሕዝ። ኣቱም ቤት እስራኤል፣ 40 ዓመት ኣብ በረኻስ መስዋእቲ ሕርድን መስዋእቲ ብልዕን ዶ ኣቕሪብኩምለይ ኢኹም? 40 ዓመት መስዋእቲ ዶ ኣቕሪብኩምለይ ኢኹም? ኣነ መስዋእቲ ድየ ዝደሊ? በጊዕኩም ድየ ዝደሊ? ጤልኩም ድየ ዝደሊ? ነቲ ድንኳን ሞሎኽኩምን ንምስልታት ጣዖታትኩምን ነቲ ንርእስኹም ዝገበርኩሞ ኮኾብ ኣምላኽኩምን ተሰከምኩም። ስለዚ ንኽንየው ደማስቆ ከማርኸኩም እየ ይብል ኣምላኽ ሰራዊት ዝስሙ እግዚኣብሔር። ሚክያስ ከዓ እንደገና ብወገኑ ናብ ቅድሚ እግዚኣብሔር እንታይ ሒዘ ክመጽእ እየ? ከመይ ገይረ ከብ ቅድሚ ልዑል ኣምላኽ ክሰግድ እየ? ዝሓርር መስዋእቲ ኣባቲ ሓደ ዓመትን ከቕርብ ዶ ናብ ቅድሚኡ ክመጽእ እየ? እግዚኣብሔር በሽሓት ደዓውልን ብእላፍን ብወሓይ ዘይትን ባህ ይብሎ እዩ። ስለ በደለይ በኽሪ ወደይ፣ ስለ ሓጢኣተይ ነፍሰይ ከዓ፣ ስለ ሓጢኣት ነፍሰይ ከዓ ፍረ ኸርሰይ ዶ ክውፊ እየ? እግዚኣብሔር እንታይ ክህቦ እየ? ኣባጊዕን ደዓውልን ሓሊፈ እኳ ወደይ ዶ ክስዋኣሉ ንእግዚኣብሔር ባህ ክብሎ? ድሓር ኣብ ጥቕሲ 8 ኣታ ሰብ፣ ኣታ ሰብ ንሱ ሰናይ ዘበለ ኣፍለጠካ። እግዚኣብሔር ሲ ቅንዕና ክትገብር ምሕረት ከዓ ክትፈቱ ምስ ኣምላኽ እውን ብትሕትና ክትመላለስ እንተዘይኮይኑስ ካባኻ ዝደልዮ እንታይ እዩ? እንታይ ይደሊ ካባኻ? ነቢ ኤርምያስ ከዓ ብወገኑ ኣብ ምዕራፍ 7 ኣብ ከተማታት ይሁዳ ኣብ ኣደባባያት ኢየሩሳሌም ዝገብርዎ ዘለዉ ዶ ኣይትርእን ኢኻ? ንኣይ ምእንቲ ኸጉህዩ ደቂ ኣዕጫው ይእክቡ፣ ኣቦታት ሓዊ ይኣግዱ፣ ኣንስቲ ኸዓ ንግስቲ ሰማይ ዝስንከት ቅጫ ክስንክታ ብሑቕ የቖምጥዓ። መስዋእቲ መስተታት ንኻልኦት ኣማልኽቲ ይውፍያ። ንኣይ ዶ እዮም ዘጉህዩ ዘለዉ? ንውርደት ርእሶም ዶ ግዳ ኣይኮነን ዝብድሉ ዘለዉ ይብል እግዚኣብሔር። ስለዚ ኸዓ እንሆ ቁጥዓይን ነድረይን ኣብዛ ስፍራ እዚኣ ኣብ ሰብን እንስሳን ኣብ ኣእዋም መሮርን ኣብ ፍረ ምድርን ክኹሕ እየ፣ ክነድድ ኣይክጠፍእን ድማ ይብል እግዚኣብሔር። እግዚኣብሔር ጎይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ እቲ ዝሓርር መስዋእትታትኩም ኣብቲ መሰውኢ ሕሩድኩም ወስኹ እሞ እቲ ስጋ ብልዑ። በታ ነቦታትኩም ካብ ግብፂ ከውፅኦም ከለኹ ብናይ ዝሓርር መስዋእትን ብመስዋእቲ ሕሩድን ኣይተዛረብክዎምን ኣይኣዘዝክዎምን ድማ። ዝኣዘዝክዎም እዚ ደኣ እዩ። ድምፀይ ስምዑ፣ ድምፀይ ስምዑ። ኣነ ኸዓ ኣምላኽኩም ክኸውን እየ፣ ንስኻትኩም ድማ ህዝበይ ክትኮኑ ኢኹም። ጽቡቕ ምእንቲ ክትረኽቡ እውን በቲ ኣነ ዝእዝዘኩም ዘበለ ኩሉ መገድታት ተመላለሱ። ግናኸ ብምኽሪ ርእሶም በቲ ክፉእ ህልኽ ልቦም ደኣ ኸዱ። ኣብ ክንዲ ንቕድሚት ምድፋእ ድማ ንድሕሪት ኣቢሎም ተመልሱ እምበር ንኣይሲ ኣይሰምዑንን፣ ኣእዛኖም ድማ ናባይ ኣይጸለውን። ስለዚ ዕላማ ኣምላኽ ባዕሉ ዝደንገጎን ዝሃቦን ስርዓት መስዋእቲ ንሱ ይነበረን። ዕላማ ኣምላኽ ልቦም ክህብዎ እዩ። ዕላማ ኣምላኽ ክእዘዝዎ እዩ። ደጊሙ ኣብ መዝሙር ዳዊት ምዕራፍ 40 ንመስዋእትን መባእን ባህጉ የብልካን፣ ኣእዛነይ ከፈትካለይ፣ መስዋእቲ ምሕራርን መስዋእቲ ሓጢኣትን ኣይትደልን ኢኻ። ሽዑ እኔኹ መጻእኩ፣ ኣብቲ ጥቕሉል ጽሑፍ ስለይ ተጻሒፉ ኣሎ። ኣምላኽ ፍቓድካ ንምግባር ባህጊ ኣሎኒ፣ ሕግኻ ኣብ ውሽጢ ልበይ እዩ በልኩ ይብለና። ሰዓት ኣኺሉ ድዩ? እቶም ሳንደይ ስኩል ናይ እንግሊሽ ተምሃሮ ኣብ ታሕቲ ዘለዉ ኣይውድኡን እንዲዮም፣ ብኸምኡ እየ ግዜ ዝወስድ ዘለኹ። እምበር ቀደም ወዲየ መፋነኹም ነይረ፣ ግን ኣብ ቁሪ ኮይና ዝተሰሚዓትኩም ከም ዘላ እውን ደሓን ኢኹም ትመስሉ ዘለኹም። ክብሪ ንጎይታ። ኣብ ኢሳይያስ ከዓ ናይ መወዳእታ፣ ብዝሒ መስዋእትታትኩም እንታይ ኢለዮ? እግዚኣብሔር እዩ ዝዛረብ ዘሎ። ብዝሒ መስዋእትታትኩምስ እንታይ ኢለዮ ይብል እግዚኣብሔር። ብዝሓርር መስዋእቲ ደዓውልን ብስብሒ ስቡሕን ጸጊበ ኣለኹ። ድማ ዝራብዓትን ገንሸልን ድቤላታትን ባህ ኣይብለንን እዩ። ኣብ ቅድመይ ክትረኣዩ ምስ ትመጹ መን ኮታ ኣጸደይ ክትረግጹ ደለየኩም? ከንቱ መስዋእቲ ብልዒ ኣይተምጽኡ። ዕጣን ንኣይ ፍንፉን እዩ። ሰርቂ ወርሕን ሰንበትን ኣኼባ ማሕበር ንኣበሳ ምስ ኣኼባ በዓል ኣይዕገሶን እየ። ንሰርቂ ኣዋርሕኩምን በዓላትኩምን ነፍሰይ ትጸልኦ ኣላ። ጾር ኮይኑኒ። ምስካሙ ስኢነ ኣለኹ። እግዚኣብሔር ይዛረብ ዘሎ። ኣእዳውኩም ምስ እትዝርግሑ ኣዒንተይ ካባኻትኩም እኽውለን። ምለላ እኳ እንተብዛሕኩም ኣይሰምዕን እየ። ኣእዳውኩም ደም መሊአን እየን። ተሓጸቡ፣ ንጽሁ፣ ነቲ እከይ ግብርኹም ካብ ቅድሚ ዓይነይ ኣርሕቕዎ። ምግባር እከይ ሕደጉ፣ ምግባር ሰናይ ተምሃሩ፣ ቅንዕና ድለዩ፣ ንጥቑዕ ርድእዎ፣ ንዘኽታም ፍትሒ ውጽእሉ፣ ንመበለታት ተጣበቑለን ኢሉ ይዛረብ። እግዚኣብሔር በቲ ንገብሮ ግብርታትና ብፐርፎርማንስ ናህና ኣይሕጎስን እዩ። ፈሪሳውያን ኮስት ዝገበሮም ናይ ዘለኣለም ህይወት ኣብ ዝጥቕኦም መጺኡስ እቲ ናይ ዘለኣለም ህይወት ከይረኸብዎ ሓሊፍዎም ዝኸደ ፐርፎርመርስ እዮም ነይሮም። ጸሎት የንውሑ፣ ዘፈር ክዳኖም የንውሑ፣ ኣብ ኣደባባያት፣ ኣብ ኩርናዓት፣ ኣብ ኩሉ ይጽልዩ። ውሽጦም ግና ክትርን ዓመፅን ዝመልአ እዩ ነይሩ። ልቕሉቓት መቓብር ኢልዎም ወዲ ኣምላኽ የሱስ ክርስቶስ፣ ግቡዛት ኢልዎም። ስለዚ ካብቲ ንገብሮ ብላዕሊ ነሪኦ ፐርፎርማንስ ንላዕሊ ሕጂ እውን እግዚኣብሔር ኣብ ብሉይ ኪዳን ተዛረበ፣ ሕጂ እውን ንሱ እዩ። ውሽጥና ይደልዩ፣ ውሽጥና ልብና ይደልዩ። ኣብ ሓድሽ ኪዳን እውን ምስ መጻና እቲ ኣብ ኣምላኽ እነቕርቦ መስዋእቲ ምስናይ ውሽጢ ኩነታትና እተተሓሓዘ እምበር ብደገ ዝረአ ግብሪ ጥራይ ከም ዘይኮነ ሓድሽ ኪዳን ደጋጊሙ እዩ ዘፍልጠና። ሓድሽ ኪዳን ኣብዚ ዘመን ጸጋ መስዋእቲ ሓጢኣትን መስዋእቲ በደልን ዝፈስስ መስዋእትን ወዘተ ንኣምላኽ እንስውኦ ነገር የብልናን። የሱስ ክርስቶስ ብሓንቲ መስዋእቲ ርእሱ ገይሩ ካብ ኩሉ ስርዓት ምስዋእ ገንሸል መስዋእትን ካብ ኩሉ ስርዓት ምንጻህ ሓጢኣትን ሓራ ገይሩና እዩ። ኣብዚ ዘመን ጸጋ ግና ብኣምላኽ እተኣዘዝናዮም ኣብ ኣምላኽ ቅቡላት ዝኾኑ ንኣምላኽ እንስውኦም መስዋእትታት ኣለውና። ናይ ሓድሽ ኪዳን መስዋእቲ ኣሎ። እቶም እንስውኦም መስዋእትታት ድማ ብደገ ዝረኣዩ ብሰብ ዝነኣዱ ጥራይ ኮይኖም ከይተርፉ ክንጥንቀቕ ከም ዝግባእ እዩ ሓድሽ ኪዳን ዝምህረና። እቶም መስዋእትታት ካብ ውሽጢ መንፈስን ካብ ውሽጢ መንፈስናን ነፍስናን ሓሳብናን ዝነቕሉ ብዓሚቕ ርትዒ ብመንፈስ ቅዱስ ዝቐርቡ መስዋእትታት ክኾኑ ከም ዝግባእ ቃል ኣምላኽ ይነግረና እዩ። እቶም ኣብ ኣምላኽ እነቕርቦም ኣብ ሓድሽ ኪዳን ጸብጺበዮም ዘለኹ 10 ዓይነት መስዋእትታት ከኣ ኣብ ዝመጽእ ግዜ ሓደ ክልተ ኢልና ክንሪኦም ኢና። 10 መስዋእትታት ሓድሽ ኪዳን ኣለዉ። 11 መስዋእትታት ብሉይ ኪዳን ኢልና ኣለና። 10 መስዋእትታት ሓድሽ ኪዳን ከኣ ኣለዎ። እቲ ሓንሳእ ንሓዋሩ እተሰውአ የሱስ ክርስቶስ እነቕርቦ መስዋእቲ ሓጢኣት ከም ዘይብልና፣ መስዋእቲ በደል ነቕርቦ ከም ዘይብልና፣ ንኹሉ ነገራትና ደምዲሙ ካብ ጻዕርን ካብ ድኻምን ኣዕሪፉና እዩ። ኣብ ዕረፍቲ ኣቲና ኢና። ኣሜን ዶ ክሰምዕ? ኣብ ዕረፍቲ ኣቲና ኢና። እነቕርቦ መስዋእቲ፣ እነቕርቦ ገንሸል፣ ዕዳጋ እንወርዶ፣ ንእግዚኣብሔር ንሓርዶ፣ እንገብሮ ዋላ ሓንቲ ነገር የብልና። ብጸጋ ኢና ድሒንና፣ ብኸምኡ ድሒንና፣ ብኸምኡ ሓጢኣትና ተሓዲጉልና። ግና ኣብዛ ሰዓት እዚኣ እውን እንተኾነ እግዚኣብሔር መስዋእቲ ክንስዋኣሉ ዝሰርዓልና ኣብ ሓድሽ ኪዳን ኣለውና። ንሳቶም እቶም 10 መስዋእትታት ከኣ ኣብ ዝመጽእ ግዜ ተራ ኣቢልና ክንሪኦም ኢና። ክብሪ ንኣምላኽ ይኹን። ኣብዚኣ እንታይ ትብል ኣላ? ምሳሕ ኣሎና ሎሚ፣ ኣብ ታሕቲ። ዋ፣ ኣብዛ ቁሪ ኸይድና ሳብኣ ከምኡ ዘሙቖና ነገርሲ ክንገብር ኢና ማለት እዩ። ካልእ፣ ክብሪ ንእግዚኣብሔር ይኹን። ሓደ ዝረሳዕክዎ ኣብ ኣገልግሎት ዝፍለዩ ኣሕዋት ኣለውና። ኩሎም መጺኦም ክኾኑ ተስፋ ይገብር። ኩልኻትኩም ኣርባዕተ ኣሕዋት ትምህርቲ ኣገልግሎት ወዲኦም፣ ኣብ ጸሎትን ኣብ መዝሙርን ኣብ ኣገልግሎት ክዋፈሩ ኣቢልናዮም ኣለና። ብኩሉ ሓሊፎም ከገልግሉ ክእሉ እዮም ዝበልናዮም ኣለዉ። ብጸሎት ክንዓጽዎ ኢና እሞ ነዚ ሓፍ ክንብል ኢና ኩላህና ካብ ዘለናዮ። ንጽሊ ኢና። ክብሪ ንእግዚኣብሔር። ኩሎም ኣሕዋት መጺኦም ክኾኑ ተስፋ ገብር። ሳሚ፣ ሲራክ መጺኩም ተለኹም ንቕድሚት ክትመጹ። ክብሪ ንእግዚኣብሔር። ኣሮን፣ መንእሰያት፣ ክብሪ ንኣምላኽ ይኹን። ከሰተ ኣብ ናይ ጸሎት ኣገልግሎት እዩ ከገልግል። ሲራክ ከኣ ዳብል ኣገልግሎት እዩ፣ ሕጂ ብጸሎት እዩ ዘገልግል። ብመዝሙር እውን ኣገልግል እዩ። ሳሚ ብመዝሙር፣ ኣሮን ከኣ ብቓል ኣምላኽ ከገልግሉ እግዚኣብሔር ዝጸውዖም እዮም። ናይ 6 ሰዓት ዝኸውን ትምህርቲ ብሓንሳእ ኣሕሊፍና ኣለና። ብዙሕ ነገር እግዚኣብሔር ይመስገን። ንፉዓት ተማሃሮ ኸኣ እዮም። ክብሪ ንኣምላኽ ይኹን። እግዚኣብሔር ኣምላኽና ከነመስግኖ ኢና። ናብዚ ገጽኩም ቁሩብ እቶም ሽማግለታት ከኣ ክትወጹ ኢኹም። ሽማግለታት፣ ክብሪ ንእግዚኣብሔር ይኹን። ንኣገልግሎት ኢና ክንፈልዮም። ብኡ ኣቢልና ቅድም ነቲ ዝሰማዕናዮ እግዚኣብሔር ዝለኣኸልና ቃል ኣመስጊንና፣ እቲ ቃሉ ኣብ ልብና ክባረኽ ጸሊና ነዞም ኣሕዋትና ክንጽልየሎም ኢና። እግዚኣብሔር ኣምላኽና ቃልካ ስለ ዝመጸልና፣ በዚ መዓልቲ እዚ ስለ ዝተዛረብካና እግዚኣብሔር ኣምላኽና ነመስግነካ። ነቲ እተዛረብካና ቃልካ ኣብ ልብና ዝወደቐ እግዚኣብሔር ኣምላኽ ኣብኡ ይትረፍ፣ ኣብ ልብና ይትረፍ። ሱር ይስደድ፣ 60ን 30ን 100ን ይፍረ። ኦ እግዚኣብሔር ኣምላኽና ብኹሉ ብልብና ክነኽብረካ፣ ንኣኻ ዘሎና ፍርሃት ልብና ብፍርሃት ኣምላኽ ክመልእ፣ ንኣምላኽ ዝፈርሁ ሰባት ክትገብረና ብስም ኢየሱስ ንጽሊ። ጸጋ ብልዕሊ ጸጋ ሃበና። ኩሉ ክብሪ ንኣኻ ንበካ። Thank you, Jesus. ስለዞም ኣገልገልትና ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ኩላህና ኣእዳውና ንዘርግሕ እሞ ክንጽሊ ኢና። ጎይታ ንባርኸካ ኣለና። ኣብ ሰማይን ኣብ ምድርን ኣብ ትሕቲ ምድርን በዓል ዓቢ ስልጣን ንስኻ ኢኻ እሞ ተመስገን። ሕጂ ድማ እግዚኣብሔር ኣምላኸ ብሰሜን፣ ብደቡብ፣ ብምዕራብ፣ ብምስራቕ ኩሎም ክኣኻኸቦም እዮም ኢልካ እግዚኣብሔር ኣኪብካዮም ናባና ስለ ዘምጻኻዮም ድማ ነመስግነካ ኣለና። እግዚኣብሔር ኣቦይ ኣብ ንእስነቶም ንስኻ ክትከብር፣ ነቲ ዝጸዋዕካዮም ጻውዒት ድማ እግዚኣብሔር ኣቦየ ኣብዛ ምድሪ እዚኣ ክነብሩ፣ ብክርስቶስ ኢየሱስ ኣሽሓት ኣላፋት ክኾኑ፣ ነቲ ዝሃብካዮም ዕዮ ፈጺሞም ኣብ ቅድሜኻ ጠጠው ክብሉ ከለዉስ እግዚኣብሔር ኣቦየ ወልዳን ክትብሎም ምእንቲ፣ ብክርስቶስ ኢየሱስ ማሕበርካ ብክርስቶስ ኢየሱስ ናባኻ ተቕርቦም ኣላ። እግዚኣብሔር ኣቦየ ነቲ ዝፈለኽዎም ኣገልግሎት ፍለዩለይ ከም ዝበለ መንፈስ ቅዱስ ንዓኻ ከገልግሉ ቀንዮም። እግዚኣብሔር ኣቦየ ሕጂ ድማ ብምልኣት እግዚኣብሔር ኣቦ ኣብዛ ምድሪ እዚኣ ነቲ ዝሃብካዮም ዕዮ ክዓዩ ይትንስኡ ኣለዉ እሞ ማሕበርካ ድማ የማናይ ኢድ ትህቦም ኣላ። በጌታ በኢየሱስ ክርስቶስ ስም እግዚኣብሔር ውግኦም ንስኻ ክትዋጋእ፣ እግዚኣብሔር ኣቦየ ናብ በረኽቲ ክወፁ፣ ንርእሶም ደይቦም ንብዙሓት ከደይቡ፣ ብክርስቶስ ኢየሱስ ኣብዚ ንእስነት እዚ፣ እዚ ዕድመ እዚ ንስኻ ክትከብረሉ ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ ኣብ ዓሌቶም ብርሃን፣ ኣብ ህዝቦም ብርሃን፣ ኣብ ሃገሮም ብርሃን፣ ኣብ ማሕበሮም ብርሃን፣ ኣብ ዝኸድዎ ዘበለ ኩሉ ስራሕ እግዚኣብሔር ዕዮታት ብርሃን ብክርስቶስ ኢየሱስ ክኾነሎም ድማ ንጽሊ ኣለና። እግዚኣብሔር ኣቦየ ኣብዛ ምድሪ እዚኣ ድማ እግዚኣብሔር ሞገስ ክትቦም፣ ኣብ ዝኣተውዎ ዘበለ ንበረኸት ክኾኑ፣ ሰላምካ ሒዞም ክኸዱ፣ እግዚኣብሔር ኣብ ዝኣተውዎ ቤት ሰላምካ ከቐምጡ ብክርስቶስ ኢየሱስ ጉልበትን ሓይልን ክትቦም ንጽሊ ኣለና። እግዚኣብሔር ኣቦ በኢየሱስ ክርስቶስ ስም ጎደሎም ዘበለ ኩሉ ትመልእ ኣምላኽ ኢኻ እሞ ቀዳማይ ክስራዕ ዘለዎ ቀዳማይ ክሰርዑ እግዚኣብሔር ኣቦየ ጉልበትን ሓይልን ምስትውዓልን ክትቦም ንጽሊ ኣለና። በኢየሱስ ክርስቶስ ስም ከምቲ ምስ ጳውሎስን ምስ ሲላስን ዝነበርካ ምስኦም ድማ ክትከውን ዘይትልወጥ ኣምላኽ እግዚኣብሔር ንስኻ ኢኻ እሞ በኢየሱስ ክርስቶስ ስም ንባርኾም ኣለና። ኩሉ ነገሮም ይጸብቕ። ካባኻ ዝልምንዎ ዝጽበይዎ ነገር ድማ እግዚኣብሔር ኣብ ኣፍ ደገ ኮይኑ ክኹሕሖም እግዚኣብሔር ብክርስቶስ ኢየሱስ ንጽሊ ኣለና። በኢየሱስ ክርስቶስ ስም ንበረኸት ዝኾኑ ኣሕዋት ስለ ዘምጻኻልና ተመስገን። ብክርስቶስ ኢየሱስ ክብሪ ንበካ ኣለና። ኣሜን። ኣሜን። እግዚኣብሔር ይባርኽኩም። Thank you, thank you, thank you. ክብሪ ንእግዚኣብሔር ይኹን። ድሕሪ ሕጂ ክትርእይዎም ከለኹም ኣገልገልቲ ምዃኖም እናሓሰብኩም እቲ ዝግባእ ኣኽብሮት ክትብዎም ሓደራ ብለኩም። እግዚኣብሔር ይባረኽ። ኩላና ኣእዳውና ኣልዒልና በረኸት ተቐቢልና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሓለዋ ኣምላኽን መጎስ ኣምላኽን ኣብ ልዕሌኹም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም፣ ብበረኸቱ የዕለቕልቕኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ።